መጀመርያ ብጎይታናን መድሓኒናን የሱስ ክርስቶስ ስም ሰላም ክብለኩም ይደሊ። ብስመይን ብስም ናይዚ ቤተ ክርስቲያን ሲኒየር ፓስተር፣ ፓስተር ገብረ መድህንን ካልኦት ምእመናን ኣብ ዓለም ዘለኹም ኩለኹም ነዚ መስመር እዚ፣ ነዚ ፕሮግራም እዚ በበይኑ መስርዓት ትከታተሉ ዘለኹም ከብጽሓልኩም ይፈቱ። ደጊመ ኸዓ እንኳዕ ንበዓል ትንሳኤ ጎይታና ኢየሱስ ክርስቶስ ኣብጽሓና። ከምቲ ኣቦታትና ዝብልዎ፣ ሕጂ እውን ደጊምና ክርስቶስ ትንሳኤ ሙታን እዩ። ብርግጽ ክርስቶስ ንኣዳም ካብ ሞት ካብ ጥፍኣት ኣግዒዝዎ እዩ። ንሰይጣን እውን ክርስቶስ ኣሲርዎ እዩ፣ ክኣስሮ እዩ፣ ክድርብዮ እዩ እውን። ስለዚ በዚ ነመስግን ኣለና። መጀመርያ እዚ ፕሮግራም እዚ ቅድሚ ምጅማርና ብጸሎት ንጀምር። እሺ፣ ሰማይን ምድርን ኣብኡ ዘሎ ኩሉ ዝፈጠርካ እግዚኣብሔር ጎይታ ሰራዊት ነመስግነካ ኣለና። በዛ መዓልቲ እዚኣ ምሳና ስለ ዘለኻ፣ ብኹሉ ነገር ስለ ትንከባኸበናን ትሕልወናን ስለ ትሓልየልናን ነመስግነካ ኣለና። ሕጂ ድማ እቲ ካብ ኣፈይ ዝወጽእ ቃል ንስኻ ክትትንክፎ እሞ ኣብ በበይኑ ኩርናዕ ናይዚ ዓለም ዘሎ ህዝቢ ኩሉ ባዕልኻ ክትባርኾ ይልምን ኣለኹ። ነዚ ኣብ ዓለም ብምሉኡ ኣብ ነፍሲ ወከፍ ሃገራት ፈሲሱ ዘሎ መዓት ባዕልኻ ከተዝሕሎ፣ ባዕልኻ ጠጠው ክተብሎ፣ ኩሉ ደሓን ክኸውን እውን ንልምን ኣለና። ስለቶም በይኖም ዘለዉ፣ ስለቶም ዓቕሎም ጸቢብዎም ዘለዉ፣ ስለቶም ስራሕ ወጺኦም ዘለዉ፣ ስለቶም ዕግርግር ኮይንዎም ዘሎ ኩሉ ንልምን ኣለና። ባዕልኻ ንማዕበል ተህድእ ኢኻ እሞ ነዚ ማዕበል እዚ ከተህድእ በዛ ንግሆ እዚኣ ንልምን ኣለና። ብርግጽ ስለ ሃገርናን ህዝብናን ስለዛ መሬት እዚኣ ንልምን ኣለና። ንህዝብና ዘድልዮ ኩሉ ማይን ጸሓይን በብግዜኡ ሰላምን ቅሳነትን ክትህብ ንልምን ኣለና። በዛ መዓልቲ እዚኣ እስኻ ተዛረበና፣ ብኢየሱስ ክርስቶስ ስም ኣሜን። እሺ፣ ዘሎ ኩነታት ፍልይ ዝበለ እዩ። እቶም ብመስመር ትከታተሉ ዘለኹም፣ ሎሚ ንግሆ ክመጽእ ከለኹ እቲ ጽርግያ ብጣዕሚ ካብቲ ኖርማል ዘይኮነስ ብጣዕሚ ዘፍርሓካ፣ ትራፊክ ዘይብሉ፣ ብኻልእ ኣዘራርባ እቲ ጽርግያ እኮ ሳዕሪ ክበቕሎ ዝደለየ ይመስል። ግን እግዚኣብሔር ራህዋ ክገብሮ እዩ። ሎሚ ንግሆ ክልተ ኣርእስቲ በበይኑ ዝመስል ግን ሓደ ዝኾነ ገይረ ክዛረብ እየ። ንሱ ድማ ኣይትፍራሕ እዩ ዝብል። እቲ ካልኣይ ኣርእስቱ ድማ ሓይሊ ትንሳኤ። እንተ ደኣ ርኢናዮ ሕጂ እቲ ኣርእስቲ እንታይ ክኸውን እዩ? ስለ ሓይሊ ትንሳኤ፣ ሓይሊ ትንሳኤ ስለ ዘሎ ኣይትፍራሕ። እቲ ቲም ናይ፣ እቲ ዕላማ ናይ በዓለ ትንሳኤ እውን ከምኡ እዩ ነይሩ። ኣጆኹም ኣይትፍርሑ፣ ሰላም ንዓኻትኩም ይኹን ዝብል እዩ ነይሩ። ሕጂ ተርኢናዮ፣ ብርግጽ ብዙሕ ዘፍርሕ ነገራት ኣሎ። ብዙሕ ዘፍርሕ ነገራት ይረኣየካ። ሰባት ከም ሳዕሪ፣ ብሕልፊ ኣብ ገሊኡ ቦታታት ከም በዓል ኒውዮርክ፣ ብዙሕ ሰብ ክጠፍእ ንርኢ ኣለና። ክሳዕ እቶም ቀባሮ ደኺሞም ምቕባር ዝስእኑ ነገራት ይመርር ኣሎ። መሪሩ ቀንዩ። ብዙሕ ሰብ ካብ ልክዕ ቁጽሪ ንላዕሊ ስርሑ ኣጥፊኡ፣ እንታይ ከም ዝበልዕ፣ እንታይ ከም ዝሰቲ ዝሽገረሉ እዋን እዩ። ዘይተሓስበ፣ ዘየዳለወ እዩ። ስለዚ ሰብ ኮንካ ክትጠራጠር፣ ማለት ክትፈርሕ፣ ውሽጥኻ ገለ ክስምዓካ፣ እንታይ ኮን ክኸውን እየ ክትብል ባህርያዊ እዩ። ተረቢሽካ ግን ኩሉ ነገር እዚ ቫይረስ እዚ ከም ዝቆጻጸሮ ጌርካ ሓይሊ ኣምላኽ ዘይምዝካር ግን ኣምላኻዊ ኣይኮነን። እግዚኣብሔር ብርቱዕ ነገር ዝብርትዖ ነገር የለን። ንእግዚኣብሔር ዝብርትዖ ነገር የለን። ንዓና ዓቕልና ዘጽበልና ኩነታት ኣብ ትሕቲ እግዚኣብሔር ክትሪኦ ከለኻ ቀሊል እዩ። ዘማራይ እንታይ ኢሉ? ንዓኻ ኩሉ ነገር ቀሊል ቀሊል ኢሉ። ስለዚ ንእግዚኣብሔር ኩሉ ነገር ቀሊል እዩ። ጽባሕ ድሕሪ ዝመጽእ ዘሎ ወርሒ፣ ድሕሪኡ ዘሎ ወርሒ ረጊእና ናብ ቦታና ክንምለስ ንኽእል፣ ክንዓርፍ ንኽእል እግዚኣብሔር ብዝፈቕዶ። ነገር ግን ከምቲ በዚ ሜድያ ክንዛረቦ ዝቐነና፣ ሳድ ዝኹሉ ተሳቒና፣ ዝኹሉ ተሸጊርናሲ፣ ድሕሪ ዘይተማሂርናሉ፣ ድሕሪ ናብ እግዚኣብሔር ዘይቀሪብናሉ፣ እቲ ፍርሓት ብኸንቱ ፈሲሱ ማለት እዩ። ክርስቶስ ንሞት ዝሰዓሮ ጭንቀት ክውዳእ ምእንቲ ተባሂሉ እዩ። ፍርሓት ክውዳእ ተባሂሉ እዩ። ዘፍርሕ ነገር ኣሎ ኩሉ ግዜ፣ ግን ካብቲ ብእምነት ክርስቶስ ካብቲ ፍርሓት ከነምልጥ ይግብኣና። ፍርሓት ኣሎ ኩሉ ግዜ። ሓደ ዛንታ ንብብ ነይረ ኣብዚ ለንቅነሲ፣ ሓደ ቆልዓ ብጣዕሚ ፈራሕ ነይሩ፣ ሓደ ወዲ ንእሽተይ። ሕጂ ድዩ፣ እንታይ ይበሃል እዚ? ወድን ፈራሕን ክኸውን ኣይክእልን እንዳበለት ትተባብዖ ነይራ ኩሉ ግዜ። እሱ ግና ኩሉ ግዜ ፈራሕ ነይሩ። ሕጂ ሓደ ግዜ ምእንቲ ከተልምዶ ደልያ እንታይ ትብሎ? ኣብቲ ደገ መኾስተር ኣሎ እሞ ኺድ ኣምጽኣ ኢላቶ። ጸልማት እዩ ነይሩ፣ ግብ ዝበለ ጸልማት። ዓይንኻ ዘንቁረካ ዘይትርእየሉ ጸልማት እዩ ነይሩ። ሕጂ ፈሪሐ እንደ ኢሎ፣ ኖ፣ ኖ፣ ኺድ ደኣ። ምኽንያቱ ዘክር፣ እግዚኣብሔር ኣብ ኩሉ ቦታ እዩ ዘሎ። ኣብ ጸልማት ኣሎ፣ ብርሃን ኣሎ፣ ውሽጢ ኣሎ፣ ኣብ ደገ ኣሎ ኢላቶ ድዩ። ሕራይ እምበዓር ኢሉ፣ እዛ ማዕጾ ቁሩብ ፍቕቕ ኣቢሉ ርእይዋ። ተራእያ እዛ ጸልማት ከም ቀደማ ጸልማት፣ ከም ቀደማ ትፍርሕ። እዚ እንታይ ኢልዎ? ንእሽተይ ጩራ ግብራ ኣቢሉ፣ ኣምላኽ ኣለኻ እንዶ ኣብቲ ደገ፣ ስለዚ ነታ መኾስተር ኣቐብለኒ ኢልዎ። ኣብኡ ከለኻ ነዚ መኾስተር ኣቐብለኒ ኢልዎ ንእግዚኣብሔር። ስለዚ እቲ ፍርሒ ካብኡ ይጠፍኦን ማለት እዩ። ሕጂ እዚ ፍርሒ እዚ እቲ ጃስቲፋይ ዝበሃል ካብ ጸልማት ቆልዓ እንተፈርሐ ግቡእ እዩ። ስለዚ እቲ ነገራት እቲ ዝሰማዓና ውሽጥና ዘፍርሕ ኣይኮነን። ብዙሓት ናይ ሓሶት መምህራን ኣለዉ። ነቲ ሕጊ ፍርሱ፣ ተኣከቡ ኺዱ፣ ቤተ ክርስቲያን ቀልጢፍና ንኽፈቶ፣ ከምዚ ንግበር ዝብሉ ኣለዉ። እዚ ግን ጌጋ እዩ። እግዚኣብሔር ዝሃበና ኣእምሮ ክንጥቀም ይግብኣና። እዚ እንታይ ማለት እዩ? እቲ ዝበሃለና ዘሎ ኩሉ ክንሰምዕ ይግብኣና። ማስክ ግበሩ እዩ ተባሂሉ፣ ዝኾነ ነገር ምስ ዝበሃል ኣይትተኣከቡ ብዙሓት። እዚ መዓት ክሓልፍ እዩ። ብምስትውዓል ግን ክንቅበሎ ኣለና ማለት እዩ። ኣብ ኤርምያስ 17:7 ክሳዕ 8 እንተረኣና፣ እንታይ ይብል እቲ ጥቕሲ? ደጊመ፣ ኤርምያስ 17:7 ክሳዕ 8፣ ኣብ እግዚኣብሔር ትጽቢት ዝገብር ሰብ ብሩኽ እዩ ይብል። ኣብ እግዚኣብሔር ዝውከል፣ ትጽቢቱ ኸኣ ካብ እግዚኣብሔር ዝገብር ሰብ ብሩኽ እዩ። ሕጂ ኸኣ ከም መዓት ኣይኮነን፣ ሽግር ስለ ዝበዝሐ ኣይኮነን። ኩሉ ግዜ ብእግዚኣብሔር ክንውከል ይግባኣና። ስለ ዝጠዓመና ወይ ስለ ዝኸፍኣና ኣይኮነን። ስለዚ መጀመርያ ንፍርሒ ዘጥፍኦ እንታይ እዩ? ኣብ እግዚኣብሔር ምውካል እዩ። ምንጋፍ ጥራይ ዘይኮነሲ፣ blessed is the man ኢልዎ። ኣብ እግዚኣብሔር ደፐንድ ዝገብር። ስለዚ ብሩኻት ክንከውን ኢና። ይቕሬታ። ኣብ ራእይ እውን 2:10 እንታይ ይብለና? ንመከራ ኣይትፍርሑ ይብለና። እታ መጨረሻ ፓርት፣ ነቲ ዝመጽእ መከራ ኣይትፍርሃዮ ይብል። ክሳዕ ሞት እመን። ስለዚ ኣብ ራእይ ክሊር እዩ። እቲ ዝመጽእ መከራ ኣይትፍርሃዮ፣ ክሳዕ ሞት እመን። እንታይ ማለት እዩ እዚ? እዝኒ ዘላቶ እንታይ ይብል? እታ ኔክስት ንኸይድ። እዝኒ ዘላቶ፣ እቲ መንፈስ ማሕበራት ዝብለን ዘሎ ይስማዕ ይብል። ስለዚ እቲ ነጥበይ ግን እንታይ እዩ? ንመከራ ክንጽመም ከም ዝግባኣና፣ ንመከራ ክንፈርሖ ከም ዘይግባኣና እውን ቃል ኣምላኽ ቀደም ይነግረና እዩ። ስለዚ እዚ ናይ ፍርሒ ዘመንን ምስ እቲ በዓል ትንሳኤንሲ ይራኸብ ኢለ ነይረ እሞ ብምንታይ? መጀመርያ ፍርሒ ዝጠፍእ፣ ናይ ውሽጢ ፍርሒ እንታይ ክኸውን እዩ ጽባሕ ዝብል ሕቶ ዝጠፍእ ክርስቶስ ብምርኣይ ጥራይ እዩ። ንክርስቶስ ዝረኣየስ ፍርሑ ይጠፍእ። መጀመርያ እቲ መሰረታዊ ነገር ኣብዚ ናይ በዓል ፋሲካ ክጠፍእ ዘይግብኦ ክርስቶስ ትንሳኤ ምዉታን ኢሉ ኣግኣዞ ለኣዳም ንዓና ኣግዒዙና እዩ፣ ናብቲ ድሕነት ኣምጺኡና እዩ። እዚ መጀመርያ ነጥቢ ናይ በዓል ትንሳኤ እዩ። ካልኣይ ከኣ ከምቲ ክንርእዮ ኢና ሕጂ ደጋጊሙ ኣይትፍርሁ ዝብል ነጥቢ ኣሎ። ደጋጊሙ ኣይትፍርሁ። ነቶም ሃዋርያት፣ ማርያም ማግደላዊት፣ ነቲ ኩሉ ጠቓቒሱ ተኣኪቦም ከለዉ ምስ ቶማስ፣ ብዘይ ቶማስ ኣይትፍርሑ ይብል። እቲ ካልኣይ ቲም ወይ ከኣ ካልኣይ ነጥቢ፣ ነቑጣ ናይ በዓል ትንሳኤ። ሳልሳይ ከ ሰላም ንዓኻትኩም ይኹን፣ ሰላመይ ይህበኩም ኣለኹ ዝብል እውን ኣለዎ። ኣብቲ ሰላም ዘለዎ ረበሻ የለን። ኣብቲ ሰላም ዘለዎ ጭንቀት የለን። ኣብቲ ሰላም ዘለዎ ምምራር የለን። ስለዚ ሰላም ይህበኩም ኣለኹ። እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነን። ስለዚ በዛ እዋን እዚኣ፣ በዛ ደቂቕ እዚኣ ንዓለምና እዚ ሰላም እዚ ድልይዎ ኣሎ። ናይ ላዕሊ ንታሕቲ ተረድኡ፣ እዚ ሕማም እዚ ንመራሕቲ ሃገር፣ ፕራይም ሚኒስተራት፣ ንናይ ንጉሳውያን ቤተሰብ፣ ንፕራይም ሚኒስተራት፣ ንዓበይቲ ፍሉጣት ሰባትን ቀዚፉ ኣሕሚሙ እዩ። ስለዚ ቀሊል ኣይኮነን። ሕጂ ግና ንዓና ሰላም ኣምላኽ የድልየና ኣሎ። ራብዓይ ከኣ እንታይ ይብል? ተስፋ። ክርስቶስ እንታይ ይብሎም? ነቲ ካባይ ዝሰማዕኩሞ ተስፋ ተጸበይዎ ኢሉ። ስለዚ ነቲ ካብ ኣምላኽ ዝሰማዕናዮ ተስፋ ክንጽበ ኣለና። እዚ እውን ታሪክ ናይ ፋሲጋ እዩ። ራብዓይ ነጥቢ እዩ እሱ። ነቲ ካባይ ዝሰማዕኩሞ ተስፋ ተጸበዮ። ካብ ክርስቶስ እንታይ ኢና ሰሚዕና? ክወስደና ከም ዝመጽእ፣ መጨረሻ ሲንግስ፣ ነገራት ከም ዝመሓየሹ፣ ኩነታት ከም ዝመሓየሽ፣ መንግስቲ ኣምላኽ ናብ መሬት ከም ትመጽእ፣ ሰላም ከም ዝምስረት እዩ። ስለዚ ኣርባዕተ። ሓምሻይ ከ ንቶማስ ዝበሎ መልእኽቲ እያ፣ መልእኽቲ ናይ ትንሳኤ። ኣማኒ እምበር ዘይኣማኒ ኣይትኹን፣ ተጠራጣሪ ኣይትኹን። ስለዚ ረኣኻ ኢኻ ኣሚንካ። ሕጂ ከምዚ ኩነታት ጸልማት ከሎ እግዚኣብሔር ሰላም ከም ዝገብሮ ክንኣምን ኣለና። ስለዚ ሓምሻይ ናይ ትንሳኤ ነጥቢ ካብ ተጻሒፉ ዘሎ ንምሃሮ፣ ኣማኒ ኹን፣ ዘይኣማኒ ትኹን፣ ኣይትጠራጠር ዝብል ነጥቢ እውን ንምሃር። ዳሕራይ ኣብ መጨረሻ ክርስቶስ እንታይ ይብሎም? ሓይሊ ክትቅበሉ ኢኹም ኢልዎም። ንሕና እውን ካብ ክርስቶስ ሓይሊ ክንቅበል ኢና፣ ተቐቢልና ኢና። እቲ ሓይሊ ከይተቐበልኩም ግና እንታይ ይብል? ኣይትውፅኡ። ምኽንያቱ እቲ ሓይሊ ከይተቐበልካ እንድሕር ወፂኻ ፍርሒ ኣሎ። ስለዚ ክሳዕ እቲ ሓይሊ ትቕበሉ ተጸበዩ ይብል። እዚ እውን ሻድሻይ ነጥቢ ናይ በዓል ትንሳኤ እዩ። ነዚታት፣ ነዘን ነጥቢ እዚአን ክሊር ንምግባር፣ ክርስቶስ ምስ ተንስአ እንታይ ገይሩ መስለኩም? ብዙሕ ግዜ ንብዙሓት ሰባት ተራእይዎም። ምኽንያቱ ሽዑ ክርስቶስ ተፈጸመ ኢሉ እዩ ነይሩ እቲ መስቀል። ግን እዞም ክርስቶስ፣ እቲ ፍርሒ ክጠፍእ፣ ሰላም ክመጽእ፣ ተስፋ ክመጽእ፣ ኣመንቲ እምበር ዘይኣመንቲ ከይንኸውን፣ እቲ ሓይሊ ክንቅበል ምእንቲ፣ እዚ ኩሉ ኢሉ ክርስቶስ ምእንቲ ክርእይዎ ደጋጊሙ ይረኣዮም ነይሩ። ምናልባት ካብ ማርቆስ 16:1 ተጀሚርና ንክንደይ ሰባት ክርስቶስ ከም ተራእየ። ምኽንያቱ ንምንታይ ኣብዚ ከነትኩር ወሲንና ሲ፣ ክርስቶስ እንድሕር ተራእዩና ፍርሒ ይጠፍእን እዩ፣ መዓት ኣይጠፍእን እዩ። ናይ ግድነት ክርስቶስ ክንሪኦ ኣለና ብግልና በዚ በዓላት እዚ። ትድኪምና ዘሎ ተስፋ ምቑራጽ ክንቅበሎ ኣለና። ኣብ ማርቆስ 16:1 እንተኸይድና፣ እንታይ ይብል? ማርያም መግደላዊት፣ ሰለስተ ኣንስቲ፣ መን መን እየን ንሳተን? ማርያም መግደላዊት፣ ማርያም ኣደ ያዕቆብ፣ ሰሎሜን፣ ነቲ ሬሳ ቅብእ ክለኽዮ ኢለን ይኸዳ። ከምቲ ጽሑፍ ዘሎ፣ ነቲ ህያው ኣብቲ ማእከል ምዉታት ኣይትድለይዎ እዩ ዝብል። ናብቲ ማእከል ምዉታት ክደልዮ ዘድልየን ዝግበአን ኣገልግሎት ክገብራ ከይደን። ኣብ እቲ ካልኣይ ቁጽሪ ቀጺልና፣ ንግሆ ሰንበት እዩ ነይሩ፣ ናብቲ መቓብር ከይደን ይብል። ቨሪ ዴዲኬትድ ኮይነን፣ እቲ ክግበር ዝግብኦ ብዚ ዴዲኬሽን ክገብርኦ ኢለን ከይደን። ሽዑ ቀጺልና እንድሕር ኣብ 16:3 ኣንቢብና፣ እቲ እምኒ መን ክግልብጠልና እዩ ኢለን ተሸገራ። ሕጂ ብዛዕባ እቲ ባዲ ናይ ክርስቶስን ሰንን ትቕበአን ዝኽልክል ዓቢ እምኒ ኣሎ። ከመይ ዝመሰለ እምኒ ወቒሮም እዮም ኣምፂኦሞ። ማንም ሮል ክገብሮ ዘይክእል፣ ክንከባልሎ ዘይክእል እምኒ እዮም ኣምፂኦም። ስለዚ ሕጂ እንታይ ኢለ? እዚ እምኒ ሲ መን ከልግሰልና እዩ? በየናይ ዓቕምና ወሪድና ሰለስተ ሰባት፣ ሰለስተ ኣንስቲ ከመይ ጌርና ከነልግሶ ኢና ኢለን። ሕጂ እውን ንሕና ከምኡ ንብል። እዚ ወሪዱ ዘሎ ነገራት በዚ ለንቅነ ሕጂ ብዙሕ ቴሌፎን ኮልስ ክቕበል ቀንየ በዚ ዝገበርናዮ ፕሮግራም። ገዛይ እንተጥፋእኹ፣ ስርሐይ እንተጠፍአ፣ እንተሓመምኩ ዝብል፣ ከም ዝተኾነ ዝብል ብዙሕ ሽግራት። እዚታት መን ከልግሰለይ እዩ? መን ሮል ክገብሮ እዩ ዝብል ሕቶ ኣሎ። ክርስቶስ ግን ብሰዓቱን በቲ ውድብ ግዜኡን ብርግጽ ከልግሰልና እዩ፣ ሮል ክገብሮ እዩ። ክንፈርሕ ኣይግባኣናን እዩ። ስለዚ እቲ እምኒ እንታይ ኮይኑ ጸኒሕወን? ኣብ ቁጽሪ 15 ኣልጊሱ ጸኒሕወን፣ ከይዱ ጸኒሕወን። ኣብኡ ኸዓ እንታይ በጽሒ ጸኒሑ ይብል? እሱ ዘሐጉስ ቃል። ኣይትሰንብዳ ኢልወን። ነቲ ዝተሰቕለ ኢየሱስ ትደልያ ኣለኽን ኢልወን። ተንሲኡ ኣብዚ የሎን፣ ከይዱ እዩ። ከምቶም ዘመርቲ ዝበልዎ ተንሲኡልና እዩ ክርስቶስ፣ ኣልጊሱልና እዩ፣ ንሰማይ ዓሪጉ እዩ። ስለዚ ንክርስቶስ ኣብ ማእኸል እቲ ምዉታት ኣይትድለዮ፣ ኣብኡ የለን። ኪዳ ግና እንታይ ነቶም ደቂ መዛሙርቲ ንገርኦም፣ ተሸጊሮም ኣለዉ፣ ፈሪሖም ኣለዉ። እዚ ጽቡቕ ዝኾነ ወረ የድልዮም እዩ፣ ናይ ትንሳኤ ወረ የድልዮም እዩ። ኣይትፍርሓ ይብለን። ፍርሒ ኣየድልን እዩ፣ ጭንቀት ኣየድልን እዩ። እንተ ረኺቦማ ኮይኖም እዞም ኣሕዋት እታ መዝሙር ሓቲተዮም ነይረ። ክንፈርሕ ከም ዘይግብኣና፣ ክንጭነቅ ከም ዘይግብኣና፣ እቲ እምኒ ከም ተላዕለ፣ ሮልድ ከም ዝገበረ ኣልጊሱ እዩ። በቃ out of the way ኮይኑ እዩ ብክርስቶስ ምትንሳእ። ንምንታይ ይፈርሕ? ንምንታይ ከይጭነቕ ትብል መዝሙር ከስምዑና ሓቲተዮም ኣለኹ ነዞም ኣሕዋት። እሺ ንጀምራ። ኣብ ቤትኩም ዘለኹም ነፍሲ ወከፍኩም ተኽኢልኩም ድሕሪ ቴክኖሎጂ ፈቒዱልና ክንዝምር ንፈትን። ዝኽእል ሰብ ጠጠው ኢሉ ከም ልክዕ ኣብ ሓደ ነምልኽ ዘለና ኮይና። እሺ፣ እንዳዳለውዋ ከሎ ቁሩብ ቅጽል እየ፣ ሆፕፉሊ መጨረሻ ክንሰምዕ። ስለዚ እቲ ቃል ግና እንታይ እዩ? ተንሲኡ እዩ፣ ኣብዚ የሎን ኢልወን ትበጽሕ። ኪዳ ግና ነዚ ነቶም ደቂ መዛሙርቲ ንገርዎም። ሕጂ ንሕና ካብ ሽዑ ኣትሒዙ ንደቂ ሰባት ተዋህበ እዩ። ከምቲ ክርስቶስ ከም ዝተንስአ ኪዱ ንገሩ፣ ብስራት ኣወስሩ። ቀጺልና ኣብ 16:6 ክሳዕ 7 እንተኸይድና፣ ኪዳ ንደቂ መዛሙርትን ብፍላይ ከዓ ንመን ተጠቒሱ ኣሎ? ንጴጥሮስን። ንምንታይ ጴጥሮስ ኣብዚ ተጠቒሱ ዘሎ መስለኩም? መጨረሻ ክርስቶስ ምስ ሓዝዎ እንታይ ገይሩ ጴጥሮስ? ንየሱስ ሰለስተ ግዜ ክሒድዎ። ኣምላኽ ግና ክርስቶስ መሓሪ ጎይታ ስለ ዝኾነ፣ ብፍላይ እቶም ደቂ መዛሙርቲ ኢሉ ኣብኡ ኣሎ። እቲ ደቂ መዛሙርቲ ዝብል 11 ተሪፎም ዘለዉ፣ ኣብኡ ምስኦም ጴጥሮስ፣ ስምዖን ኣሎ። ግን ብፍላይ ንዕኡ መልእኽቲ ሰዲድሉ፣ ኪዳ ድለዮ። ምኽንያቱ ኣብቲ ዘለኻዮ ቦታ እግዚኣብሔር በጺሑ፣ ክርስቶስ በጺሑ ከልዕለካ ፍቓድ ኣምላኽ እዩ። ኪዳ ንገሮም። ከምቲ ዝበልክዎም ከዓ ኣብኡ እንታይ ክትርእይዎ ኢኹም ኢልክን ንገሮም። ከምቲ ዝበልክዎ፣ ከምቲ ዝበሎ እግዚኣብሔር ኮንሲስተንት ዝኾነ ኣምላኽ፣ ከምቲ ዝበሎ ወዲ ሰብ ክመውት ይግብኦ፣ ድሕሪ ሳልሳይ መዓልቲ ክትንስእ እዩ ዝበሎ፣ ልክዕ ከምቲ ዝበልክዎ፣ ከምቲ ዝበለኩም ክኸውን ምዃኑ ንገሮም ነቶም ሃዋርያት ይብል። ድሕሪ ኣብቲ ዘሰይ ምዕራፍ ኢና ዘለና፣ ፍቕዲ 8 እንታይ ይብል? ምንቅጥቃጥን ስንባደን ሒዝወን ነበረ እሞ እንታይ ይኾና? ካብ መቓብር ወፂኤን ሃደማ ይብላ። ስለዚ ፍርሒ ሎሚ ኣይኮነን ተጀሚሩ፣ ምስ ኮሮና ቅድሚኡ ነይሩ እዩ። ፈርሓ፣ ኣንቀጥቀጣ፣ ምስ ሰብ ኣይተዛረባን ፈጺመን። ዘፍርሕ ነገር እዩ። ምኽንያቱ እቲ እምኒ ኣብኡ ይጸንሐንን፣ እቲ ዝሓሰቦ ካልእ ኮይኑ ጸኒሕወን። እታ ትገርም፣ ፈሪሐን ስለ ዝነበራ ንሓደ እኳ ኣይነገራን ይብል እቲ ጽሑፍ። ክርስቶስ ምርኣይ ግና ፍርሒ የጥፍእ፣ ትብዓት ይውስኽ፣ ቪዥን ከዓ ራእይ ክኣበካ። እዚ ሲ ዘለናይ ዓለም ግዝያዊ፣ ከም ሳዕሪ ዝቕምስል፣ ከም ዕምባባ መሮዝ ዝቕምስል እዩ። ግን ክርስቶስ ምርኣይ ዘለኣለማዊ ትብዓት እዩ ዝበካ። ስለዚ መጀመርያ ክርስቶስ ከም ዝበልናዮ፣ ንማርያም መግደላዊት ይተራእይዋ። ነቶም ዝተራእዮም ትብዓት ምእንቲ ክህልዎም፣ ሰላም ምእንቲ ክህልዎም፣ እምነት ምእንቲ ክህልዎም፣ ሓይሊ ምእንቲ ክርእዩ፣ ከምቲ ዝበልናዮ ክርስቶስ ሓሓሊፉ ሰባት ተራእይዎም። ንዖም ክንጠቅስ ኢና ብቕልጥፍ ዝበለ። መጀመርያ ንማርያም መግደላዊት ተራእይዋ። እቲ ኦርደር ኣይኮና እንደሊና፣ ግን ክንደይ ግዜ ክርስቶስ ከም ዝወሰደ ንሰባት ክርእሲ፣ ክንደይ ታይም ከም ዝወሰደ፣ እተን ሓፀርቲ ግዜ ዝነበራ ኣብ ማእኸል ትንሳኤን ዕርገትን ሲ ንክንደይ ሰባት ከም ዝተራእየ። ምኽንያቱ ክርስቶስ ከም ዘድልዮም፣ ትብዓት ከም ዘድልዮም፣ ፍሉጥ ስለ ዝኾነ ከይጠፍኡ፣ ሽግር ከይብርትዖም፣ ፍርሒ፣ ከምቲ ኩሉ ግዜ ዝብላ ኣብ ዓድና እንታይ ይበሃል? ጥሜትን ቁርን ኢልዋ እቲ ከምዚ ሆምለስ ዶ ክንብሎ ከምዚ ናይዚ ዓዲ ነይሩሲ፣ ሕጂ ንበይኑ ለሚድዎ እዩ፣ ጥሜት ለሚድዎ እዩ። ለማናይ ስለ ዝኾነ ቁሪ እውን ሓደ ሓደ ግዜ መጽእ እዩ ለሚድዎ። ሕጂ ግና ሓደ ግዜ ጥሜትን ቁርን መጽኤንኦ። ሕጂ እንታይ ኢሉ? ጥሜትን ቁርን ተሓጋጊዘን ኢሉ፣ ቀተላኒ ክሳደይ ቋዕጺጸን። ስለዚ ሽግር እዩ ኮምፓውንድድ ኮይኑ ዘሎ። መድሓኒ ጥፊኦም፣ እቲ መድሓኒ ተቐቢሩ፣ እቲ ከባቢኦም ዘሎ ኩሉ ኣንጻሮም እዩ ዘሎ። ስለዚ ብኡ እዮም እቶም ኩሎም ፍርሒ ተሸፊኖም ዘለዉ። ክርስቶስ ግና በብሓደ ክረኣዮም ጀመረ። ከም ዝበልናዮ ኣብ ፍቕዲ 19 ክሳብ 11 መጀመርያ ንማርያም መግደላዊት ተራእያ። ንሳ ድማ ነቶም ምስኡ ዝነበሩን ተራእዮም። ሕጂ ከይዳ ንሳ ክትነግር፣ ንሳ ማለት ከይዳ ማለት እዩ፣ ክትነግር ከላ ክበኽዩን ክጉህዩን ከለዉ ነገረቶም። ዝገርም፣ ንሳቶም ከዓ ዓቕሎም ጸቢብዎም፣ በቃ መድሓኒ ስኢኖም፣ ኩሉ ተስፋ እትነግሮም ጸልሚቱ፣ እቲ መሪሕኦም ስለ ዝኸደ ዓቕሎም ጸበቦም። ንሳ ድማ ከይዳ ነቶም ምስኡ ዝነበሩ እንታይ ገበረቶም? ክበኽዩን ክጉህዩን ከለዉ ነገረቶም። ትገርም ግና እታ ንቕጽል ዘላ ጥቕሲ ንርኣያ። እንታይ ትብል? ፍቕዲ 11 ንርኣያ። ንሳቶም ከዓ ክልተ ነገር ኣብኡ ኣለዋ ዝገርማ። ንሱ ህያው ምዃኑ ሓደ፣ ንኡን ንኣ እውን ከም ተረኣያ ምስ ሰምዑ ኣይኣመኑን። እተን ክልተ ቨሪ ኢሰንሻል ዝኾነ ፋክት ኣይኣመንዎን። ዝገርም ጥቕሲ እያ። ንሱ ህያው ምዃኑ፣ ክርስቶስ ህያዋት ምዃኑ፣ ክርስቶስ ትንሳኤ ምዉታን ምዃኑ፣ ክርስቶስ ሓጢኣትና ኩሉ ኣብ መቓብር ገዲፍዎ ስለ ዝወፀ እዚ ኣይኣመኑን። They didn't believe it። ንሱ ህያው ከም ዝኾነ ኣይኣመኑን። በዛ ጥቕሲ እዚኣ ጥራይ ሰዓታት ክትዛረብ ምኽኣልካ። ንሱ ህያው ምዃኑ ንኡ እውን ንኣ እውን ከም ተረኣያ ርእየዮ እየ፣ ክርስቶስ ህያው ኮይኑ፣ እቲ መቓብር እቲ እምኒ ሮል ኮይኑ እዩ፣ ልጊሱ እዩ ተበለት፣ ዝኣምና ሰብ ኣይረኸባን። ክልተ ነገር እዩ ዝብል ዘሎ። ክልቲኤን ፖይንት ሚስ ገይሮመን ይብል ጸሓፋይ። ንሱ ህያው ምዃኑ ንዓ እውን ከም ተረኣያ፣ ምናልባት ንዕኦም እውን ክረኣዮም ምዃኑ በዚ ኣይኣመኑን። ስለዚ ካብቲ ብኽያቶም፣ ካብቲ ጓህዮም ክወፁ ኣይከኣሉን፣ ምኽንያቱ ስለ ዘይኣመኑ። ካልኣይ ተሪእና ድሕሪ ማርያም መግደላዊት ኣብ ማቴዎስ 28:9 ክሳብ 13 ነተን ካልኦት ኣንስቲ ይብል። ነተን ካልኦት ኣንስቲ፣ ኣብቲ መጨረሽኡ ነቶም ደቂ መዛሙርቲ ክነግራ ክኸዳ ከለዋ እንታይ ይጎ እንሆ የሱስ ተጓነፈን። ከመይ ኢኽን በለን። ክርስቶስ ርኢኹም ሕጂ እውን በዚ ግዜ እዚ እንታይ ይብለና ኣሎ መስለኩም? ደቀይ ከመይ ኣለኹም? ተዓጺኻ ኣብ ማእከል ኣርባዕተ መንደቕ ምቕማጥ ከመይ ኣሎ? ንእምነትኩም ኣነቓኒቕዎ ድዩ? ስራሕ ስለ ዘጥፋእኹም እምነትኩም ተነቓኒቑ ድዩ? ሼክ ጌርኩም ዲኹም? ምናልባት ነገራት ነቕነቕ ስለ ዝበለ በዝን በትን ሕማቕ ወረ ክትሰምዑ ኢኹም ንጉር እዩ ነይሩ። ብማእት ሸሓት ዝቑጸሩ ሰባት ክሓሙን ክወድቁን ከለዉ ዘፍርሕ ነገር እዩ። ግን ከመይ ኣለኹም ሕጂ እውን? ከመይ ኢኽን ከኣ በለን። ንሳተን ቅርብ ኢለን እንታይ በላ? እግሩ ሒዘን ሰገዳሉ። ስለ ዝረኣዮ ዓሪፈን እግሩ ሒዘን ሰገዳሉ። ንሳተን ዓሪፈን ማለት እዩ፣ ፍርሒ ጠፊኡ። መን ከም ዝርእየን መን ከም ዘይርእየን ኣይግድሸን እዩ። ሽዑ የሱስ እንታይ በለን? እስኪ ንቐጽል። እታ ትገርም፣ እታ ቲም ናይ ክርስትማስ። ሽዑ የሱስ ኣይትፍርሃ ኢልወን። እሳ እታ መሰጅ ኣገይን፣ ኣገይን ኤንድ ኣገይን። ኣይትፍርሃ፣ ኣይትጨነቓ። ጥራይ ኣብኡ ጠጠው ኣይበለን። ኪዳ እሞ እንታይ ግበራ? ንኣሕዋተይ ናብ ገሊላ ክኸዱ ንገርኦም። ኣብኡ እውን ክርእዩኒ እዮም በለን። ስለዚ ሕጂ ንዓየን እቲ ፍርሓተን ጠጠው ዝበለ ንክርስቶስ ምስ ረኸበኦ እዩ። ምስ ሰገዳሉ እግሩ እዩ ኩሉ ነገር ሰላም ዝኾነ። ኣይትፍርሃ ኢልወን። ፍርሕት ካባኻትክን ይውፃእ። ኪዳ እሞ ንኣሕዋተይ ከዓ ንገርኦም። ንዖም ከ እንታይ ብወረ ጥራይ ኣይኮነን ሕጂ። ምክንያቱ ተፈቲኑ እዩ እሱ። ማርያም መግደላዊት ከይዳ ነጊራቶም፣ ኣይኣመኑን ኢልና ክልተ ነጥቢ ሂብና። ክበኽዩን ክጉህዩን እዮም ነይሮም። ሽዑ ህያው ምዃኑን ከም ተረኣየን ኣይኣመኑን። ሕጂ ግና ሕራይ ጽንሑ፣ ኣብዚ ኣድራሻ እዚ ኺዱ፣ ኣብ ገሊላ ኺዱ፣ ንገሮም። ኣብኡ ኸዓ ክርእዩኒ እዮም። ጸወታን ወረን ኣይኮነን። They are going to see me፣ ክርእዩኒ እዮም ኢልወን። ስለዚ ሕጂ እውን ከመን ክርስቶስ ንዓና ኣይትፍርሁ ይብለና ኣሎ። ኣይትፍራህ፣ ኣይትፍርሂ ይብለና ኣሎ፣ ብግልን ብሓባርን። ቀጺልና እውን እንተርኢና፣ ነቶም ክልተ ደቀ መዛሙርቲ እውን ብሳልሳይ መስርዕ ኣብ ማቴዎስ፣ ኣብ ማርቆስ 16 ካብ 12 ክሳብ 13፣ ንክልተ ካብቶም ደቀ መዛሙርቲ ኸዓ እንታይ ገበሮም? ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም። እዚኦም እውን ፍርሓቶም ተቐንጢጡሎም፣ ብኻልእ መልክዕ ተጋሂዱሎም ክርስቶስ ሪኦሞ። እሺ፣ ክሳዕ ሕጂ ርኢና ኣለና ንማርያም መግደላዊት፣ ነተን ኣንስቲ፣ ነቶም ክልተ ደቀ መዛሙርቲ ከም ዝተራእዮም ርኢና ኣለና። ብቐጻሊ እውን ኣብ ሉቃስ 24:33 ክሳዕ 35 እንተ ርኢና፣ ኣብ ሉቃስ 24 ካብ 33 ክሳዕ 35 እንተ ርኢና፣ በታ ሰዓት እቲኣ ተላዒሎም ናብ የሩሳሌም ተመልሱ። ነቶም 11፣ ነቶም ምሳታቶም ዘለዉ ኸዓ ተኣኪቦም ረኸብዎም። ንቐጽል። ንሳታቶም ከዓ ጎይታ ብሓቂ ተንሲኡ ንስምዖን እኳ ተራእይዎ በሉ። ስለዚ ብርግጽ ንስምዖን ከም ተራእዮ ይነግረና ኣሎ። እዚ ንስምዖን ተራእይዎ፣ እቶም ካልኦት ድማ ኣብ መገዲ ዝኾነን እንጌራ ምስ ቆረሰ ከዓ ከመይ ከም ዘለለይዎን ነገርዎም። ስለዚ እቶም ዝረኣይዎ ቁጽሪ እንዳበዝሐ እንዳበዝሐ ይኸይድ ኣሎ። ወንጌል ከዓ በዝሐ፣ ወገናቱ እውን ከደ ሰፍሐ ዝበሃል፣ እንዳረኣይዎ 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 ከይዶም። ዳሕራይ ከ ሃዋርያት ብዘይ ቶማስ፣ ቶማስ ዘይብሉ ግዜ ሃዋርያት ንክርስቶስ ሪኦሞ። ኣብ ዘለናዮ ምዕራፍ ኣብ ማርቆስ 16:14 እንተርኢና፣ 11 ኣብ ማኣዲ ተቐሚጦም ከለዉ ተጋህደ ይብል። እቶም 11 ኣብ ምንታይ ነይሮም? ኣብ ማኣዲ ተቐሚጦም ነይሮም። ተዓጽዮም እዮም ዘለዉ፣ ፈሪሖም ተጋህደ። ነቶም ተንሲኡ ዝረኣይዎ ኣይኣመንዎን እዮም እሞ፣ ስለዚ እንታይ ገበረ? ዘይምእማኖም ትሪ ልቦም ከዓ ዘለፎም። ስለዚ ንክርስቶስ ሎሚ ምእንቲ ከይንዝረፍ ትሪ ልብና ኣለስሊስና ንክርስቶስ ብዓይኒ እምነት ክንሪኦ ይግባኣና። እሱ እዩ ዘናግፈና። ስለዚ ተራእዮም ኩሎም እዮም እዚኦም ንሃዋርያት ብጀካ ቶማስ። ምክንያቱ እንታይ ይብል ኣሎ እዚ? ነቶም 11 እዩ ዝብል ዘሎ። ኣብ ማኣዲ ተቐሚጦም ከለዉ ተጋህደሎም። እሺ፣ ክርስቶስ ንበይኑ ሰብ ኣይገድፍን እዩ። ስለዚ ንኩሉ ይፅውዕ። እቲ ማኣዲ ንኩሉ ቅሩብ እዩ። ሕጂ እቲ ንመን ኤክስተንድ ተገይሩ? ንሃዋርያት ምስ ቶማስ ከለዉ። ኣብ ዮሃንስ፣ ምዕራፍ ዮሃንስ 20:26 ክሳዕ 31 እንተንቢብና፣ ኣብ ወንጌል ዮሃንስ 20 ካብ ፍቕዲ 26 ክሳዕ 31 ተንቢብና፣ ድሕሪ ሸሞንተ መዓልቲ ኸዓ እቶም ደቂ መዛሙርቲ ከም ብሓድሽ ኣብ ውሽጢ ነበሩ። ተዓጽዮም እዮም ዘለዉ። እቲ ፍርሒ ቅጽል እዩ ዘሎ ገና። ምክንያቱ ጸላኢ ከባቢኦም እዩ መሊእዎ ዘሎ። ቶማስ ምሳታቶም ነበረ። እቲ ማዕጹ ነገር ምልክት እንድዩ፣ ፈሪሑ ተሸጒሩ ነይሩ። የሱስ መጸ። ሽዑ ክንርድኦ ዘለና ናይ ማዕጹ ምሽጓር ንናይ ክርስቶስ ምምጻእ ኣይደንጉዮን እዩ፣ ኣየሰናኽሎን እዩ። ፈቓደኛ ልቢ ጥራይ ዘለና። ኩሉ ተሸጊሩ ነይሩ። ክትኣቱ ይትኽእል ኢኻ። ቀስ ኢሎም እዮም ዝዛረቡ ነይሮም፣ ሾኽሾኽ ይብሉ ነይሮም። የሱስ ግና መጸ። ሕጂ ኸዓ ኩልና ነፍሲ ወከፍና ኣብ ቤትና ተዓጺና ከለና፣ እቲ ገዛእን ፈጣሪ እዛ ዓለም እዚኣ ጎይታና ኢየሱስ ክርስቶስ ክመጽእ እሞ እንታይ ክብል? ኣብ ማእኸልና ደው ክብል ክንልምን ይግባኣና። እንታይ ኢልዎም? ብኡ ጥራይ ዘይኣክል ሰላም። እታ ካልኣይቲ ቲም ክሳዕ ሕጂ እንታይ እየ ዝብል ነይረ? ፈሪሒ ነይሩ። ፍርሒ ኣባንደን ገይሩ። እቲ ፍርሒ ኸዓ ጃስቲፋይድ ፍርሒ ወይ ክኸውን ዘለዎ ፍርሒ እዩ። ምክንያቱ እቲ ወፃኢ ዓለም ኩሉ ኣንጻሮም እዩ ዘሎ። ምክንያቱ ንክርስቶስ ቀቲልዎ እዩ። እቲ መራሒ ከይዱ እዩ። እቲ ቪዥን ክጠፍእ ደልዩ። እዚ ከምዚ ተጸበይዎን። እቲ መሲህሲ ምናልባት ከምቲ ስምዖን ጴጥሮስ ዝፈተኖ፣ ነቲ ኣገልጋሊ ናይቲ ዓቀይታይ እዝኑ ቆሪጽዎ። ከምኡ እዮም ጽበይዎ ነይሮም እቲ መሲህ ክገብር። ናይ ክርስቶስ ኣካይዳ ግን ከምቲ ንሕና ንሓስቦ ኣይኮነን። እቲ መጽሓፍ እንታይ ይብል? ናትኩም ኣተሓሳስባን ናተይ ኣተሓሳስባን በበይኑ እዩ። መገዲ ናትኩምን ናተይን በበይኑ እዩ። ክርስቶስ ሃምብሊ እቲ ኩሉ ተቐበሎ፣ ወጺኡ በቲ ሓደ። ክሳዕ ዲያብሎስ እውን 40 መዓልቲ ጸይሙ ከሎ እንታይ ኢልዎ? ወዲ ኣምላኽ ተኾንካሲ ፍግም ኢልካ ስገደለይ ኢልዎ፣ መግቢ ክቦ እዩ። ወይ ነዚ እማን ነቦኻ ለውጦ ናብ ብረድ ኢልዎ። እሱ ግና ሰብ ብእንጌራ ኣይነብርን እዩ፣ ብቓል ኣምላኽ እዩ ዝነብር፣ ብእምነት ኣምላኽ እዩ ዝነብር። ሕጂ ኸዓ ንሕና ምናልባት እቲ እንጌራና ተሰኻኺሉ ይህሉ፣ ግን ሰብ ኩሉ ግዜ ብፍቓድ ኣምላኽ እዩ ዝነብር። እግዚኣብሔር ንመዓት ይኸል ምስ በሎ ክኣክል እዩ። ሽዑ እንታይ ኢሉ ብዚ መጨረሻ ናይ ጥቕሲ? ሰላም ንኣኻትኩም ይኹን በሎም። ካልእ ወልማርት ከይዱ ስፔዛ ሒዙሎም ኣይመፀን። ክሮገር ከይዱ የምፅኣሎም። እንታይ ኢልዎም? ኣድልዎም ዘሎ እዚኦም በልዑ ነይሮም እዮም፣ መግቢ ይሰኣኑ። ምክንያቱም መኣዲ ነይሮም። ሓደ ኣብ ቅድሚኡ ኣንቢብና ኣለና። ሰላም ንኣኻትኩም ይኹን ኢሎም። ሰላም እዮም ስኢኖም፣ ተሸጊሮም፣ ተጨኒቖም። ሰላም ንኣኻትኩም ይኹን ኢሎም። ከም ሰላም ክትርድኦ ዘይትኽእል ነገር የለን። እንታይ ኢሉ እቲ ጽሑፍ? ናይ ኣምላኽ ሰላምሲ ቢዮንድ ሚስኣንደርስታንዲንግ እዩ። ክትርድኦ ይትኽእል ኢኻ። ካብ ኣእምሮ ናይ ሰብ ክርድኦ ዝኽእል ንላዕሊ እዩ። በዚ ዘለናዮ ግዜ ብዙሓት ሰባት ኩሉ ነገር ከለዎም ብጭንቀት ዝሓሙ፣ ክንደይ ገንዘባት፣ ክንደይ ዲፕሬሽን፣ ኣንግዛይቲ ከምስታት ዘጥቅዖም ከም ዘለዉ ንፈልጥ። ሰላም ኣምላኽ ግና ርእሲ ኩሉ እዚ እዩ። ኣብ ኩነታት ከለኻ፣ እቲ ኩነታት ከይተለወጠ ከሎ ሰላም ኣምላኽ ኣለካ። ሕጂ ሰብ ስራሕ ስኢኑ ድዩ ዘሎ? ካብ ገዝኡ ምውፃእ ድዩ ስኢኑ ዘሎ? ከም ዝረኣኽዎ ክመፅእ ከለኹ፣ በዓል ናይ ፋስጋ ኩሉ ግዜ ኣብ ቤተ ክርስቲያናት ከይድካ፣ ኣብዚ ዓዲ እዚ ዝበዝሐ ሰብ ዝመፀሉ እዩ እቲ በዓል ፋስጋ። ንቤተ ክርስቲያን ዝመፀሉ ሚድናይት ሰርቪስ ማስ ኣሎ። ኣብ ሴንት ፔተር፣ ኣብ ካልእ ቦታታት ትረኣና። እዚ ዓበይቲ ሜጋ ቸርች መሊኡ ዝፈሰሉ ግዜ እዩ ነይሩ። ንሕና እውን ብሓንሳእ ኣብዚ ኮይና ነኽብረሉ ግዜ እዩ ነይሩ። መዓልቲ ክመፅእ ከለኹ ፍልይ ዝበለ ኣብዚ ቤተ ክርስቲያን ርእየ። ኖርማሊ ክመፅእ ከለኹ ኣብዚ ቤተ ክርስቲያን እንታይ ርኢ? እቶም ብእንግሊዝ ፌመስ ፌስስ ንብሎም፣ እቶም ዝቕበሉኻ፣ እቲ ድሙቕ ሰላምታ ናይ በዓል ገብረ ኣምላኽ የለን፣ ኣብዚ የለን። ሕጂ እቲ ሳይለንት ዝኾነ ኩርናዕ ሒዙ ስቕ ዝብል ፓስተር ናይዚ ቤተ ክርስቲያን እዚ ሕጂ እውን ኣይሪኦን ዘለኹ፣ ብዚ የለን። ብሰሓቕ ዝቕበሉኻ እቶም ኣቐበልቲ ጋይሽ ከም በዓል ኣማኑኤል ኣበይ ኣለዉ? የለውን። ንስኻን ምስዞም ወናብርን ኢኻ። ዝገርም ግን ኣብዚ ቤተ ክርስቲያን እዚ እቶም ወናብር ኣለዉ። እቲ ማይክሮፎን ኣሎ፣ ክነግረኩም ፈርስታን ኩሉ ነገር ኣሎ። መንደቕ ከም ዘለዎ ጠጠው ኢሉ ኣሎ። ቤት መቕደስ ግን ኣይኮነን። ምኽንያቱ ቤት መቕደስ ኣምላኽ ንስኹምን ኣነን ኢና። እግዚኣብሔር ኣብ ልብኹምን ኣብ ልበይን እዩ ዝሓድር። ኣብዚ ቤተ ክርስቲያን እዚ ኣይኮነን። ኣብቲ ብሰብ ዝሰርሖ ኣይኮነን እግዚኣብሔር ዝነብር። ሕጂ ግን ኣብ ሓንሳእ ኣብ ዘለናዮ ኮይና ሰላም ንዓኻትኩም ይኹን ይብለኩም ኣለኹ፣ ከምቲ ክርስቶስ ዝበሎ። ሰላም ኣምላኽ፣ ሰላመይ ከምቲ ናይ ዓለም ትበኩም ሰላም ኣይኮነን። It's very different. ኣብ ደንደስ ጸድፊ ከለኻ ሰላም ዝበካ እዩ። ምኽንያቱ ካበይ ከም ትመጽእን ናበይ ከም ትኸይድን ስለ ትፈልጥ፣ እቲ መጨረሻ ደስቲኒ ናትካ ናበይ ምዃኑ ስለ ትፈልጥ። ሰባት ክሳዕ ዓሻ ድዩ ዝሲ ከምዚ ከሎ ክሳዕ ዝብሉኻ ዝፈልጥ እዩ። ሽዑ ናብቲ ታሪክ ተመሊስና እንተርኢና፣ የሱስ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። ንቶማስ ከኣ እንታይ ኢልዎ ዝገርም? ክርስቶስ ኩሉ ግዜ ብጃምላ ኣይኮነን። ክርስቶስ ብዛዕባ እቲ ኢንዲቪዥዋል እዩ። ነታ ሓንቲ ዝጠፍአት በጊዕ ክደሊ እዩ ዝመጽእ። ከምቲ ዛንታ ዝተጻሕፈ 100 ኣባጊዕ ዘለዎ 99 ደሓን ኣለዎ፣ ሓንቲ ግና ጠፊኣ፣ ንዓ ክደልያ ይኸይድ ኢልዎ። ባዕላ ትፈልጥ ሓንቲ በጊዕ፣ ሓንቲ ዕየት ጠፊኣ፣ ጽባሕ መይ ክገብራ ይብልኒ። ብዛዕባ ናይ ክርስቶስ ታሪካት ዛንትኡ ጽን ኢልና ምስ ንሰምዖ ብዛዕባ እቲ ጥፉእ ወዲ እዩ። እቲ ጥፉእ ወዲ ደጋጊምካ ትፍቶ ዛንታ ኣላቶ። ኩሉ ገዲፉ ኸይዱ፣ ኣቦኡ ከይመተ ውርሻ ደልዩ። ብጽሒተይ ሃበኒ ኢልዎ ነቦኡ። ዋ፣ ብህይወት እንድየ ዘለኹ፣ ምሳይ ዘይትጸንሕ ክብሎ ምኸኣለ ነይሩ። ኣነ ኣቦኻ እንድየ፣ ኣነ የፍቅረካ እየ፣ ብጽሒተይ ናትካ፣ ናተይ ኩሉ ናትካ እዩ እንተበሎ እኳ ኣቦኡ፣ ኣነ ከይደ እየ ዝደሊ ኢሉ ዓለም ስሒባቶ ከይዱ። ኩሉ ግዜ the grass on the other side is greener ብሎ ኣሜሪካ፣ እቲ ዘሎ ዝሓሸ እዩ ዝመስል ኣብቲ ዓለም ዘሎ፣ ካብቲ ምሳና ዘሎ እቲ ዓለም ዘሎ ይሓሸ ይመስል። ክፍትን ከይዱ፣ ኣቦ ገዲፍዎ። ምኽንያቱ ኣቦኡ ብዛዕባ ምእሳር ኣይኮነን፣ ብዛዕባ ምፍቃር እዩ። እቲ ንዕኡ ምፍናው ግና ነቦኡ ሰላም ኣይሃቦን። በቲ ዛንታ ተሪኢኻዮ ንግሆ ተሲኡ ኩሉ ግዜ የማዕድዎ ነይሩ ነቲ ዝጠፍአ ወዱ። ወዱ ግን ኣይመፀን። መጨረሻ ታሕቲ ባቶም ሃሪሙ። እንታይ ኮይኑ? ከይዱ ምስ ኣመናዝር፣ ምስ ዓዋሉ፣ ምስ ሰኽራማት ገንዘብ ኩሉ ኣጥፊእዎ ናይ ኣቦኡ ውርሻ። ኣቦኡ ክንደይ ሰሪሕሉ እዩ ነቲ ውርሻ፣ ነቲ ገንዘብ፣ ነቲ ንብረት። ብቐሊሉ ይመፀን። ዳሕራይ እንታይ መጨረሻ ኣባቶም ዝሃረመ እንታይ ይገብር? እቲ ጥፉእ ወዲ ከም ዘንበብኩሞ መጨረሻ ዓቕሉ ጸቢብዎ እንታይ ይገብር? ናይ ሓሰማት ቆጺሩ ክሰርሕ ከሎ መጀመርያ እዚ ወዲ ሃብታም፣ ወዲ ኩሉ ዘለዎ እዩ ነይሩ። ኩሉ ኩሉ እንዳወረደ ኩሉ መጨረሻ ምስተን ሓሰማ ናተን ሓላዊ ኮይኑ፣ እሱ ንገዛእ ርእሱ ብርቱዕ ስራሕ እዩ። ንወዲ ዓቢ ሰብ ዝነበረ እሱ ከዓ ተቐቢልዎ። ዳሕራይ ከዓ ካብቲ ዝበልዖ ክበልዕ ይናፍቕ ነበረ። ካብቲ ሓሰማ፣ ካብ ሓሰማ ዝረስሕ የለን። ይናፍቕ ነይሩ፣ ይደሊ ነይሩ። እሱ እውን ኣይረኸቦን። ሓደ መዓልቲ ግን ናብ ልቡ ተመለሰ። እንታይ ገበረ? ዘረባ ስፒች ኣዳልዩ ይብል እቲ መጽሓፍ። ሕጂ እምበኣር ኢሉ ሓሲቡ፣ ከይደ ነቦይ ክዛረቦ ኣለኒ ኢሉ ኮፍ ኢሉ ድራፍት ክገብር ጀሚሩ እቲ ዝዛረቦ። ኣብቲ ዘረብኡ እንታይ ገይሩ? እንታይ ክብሎ እየ ነቦይ ከይደ ኢሉ። እምበኣር እንታይ ክብለካ እየ? ኣነ ውሉድካ ክኸውን ኣይግባኣንን እዩ፣ ምኽንያቱ ብርሻ እየ፣ ውድርሻ እየ ወሲደ ኣጥፊኤ እየ። ግን ምስ ሓሰማ፣ በቲ ፓራፍሬዝ ክትገብሮ ከለኻ፣ ምስ ሓሰማ ምንባር ናይ ሓሰማ ምብላዕ መሪሩኒ እዩ። ስለዚ ካብዞም ሓደ ገላዊኻ፣ ሪኦም ካብቲ ውሉድ ናብ ጊላ መፅዩ፣ ካብኦም ክኸውን ፍቐደለይ ክብሎ ነብኡ ዳልዩ ስፒች መፅዩ። ኣቦ ግን ብማዕዶ ከሎ ረኣዮ ይብል። ብማዕዶ ከሎ ረኣዮ። ብማዕዶ ገና ከሎ እዩ ዝረኣዮ። እንዳጎየ ተቐበሎ። ወደይ ይብሎ ሽዑ። ብፅሒቱ ስለ ዝወሰደ ዲስኦውን ኣይገበሮን ማለት ቻው። ቀደም ኣብ ሃገርና እንታይ ይበሃል ነይሩ? ጋዜጣ ኣውፂኻ ዝወደይ ኣይኮነን፣ ብኡ ዝመፅእ ሳዕቤን ኣይቅበልን እየ ዝብል ኣሎ ንበሃል ነይርና። እሱ ግና ከምኡ ይገበረን፣ ኣብ ጋዜጣ ኣየውፅአን፣ ኣየማርሮን፣ ቃሉ እውን ኣይለወጠን ቋንቁ። ወደይ ይብሎ ኣሎ። ክርስቶስ ከዓ ሕጂ ወደይ እንዳበለ ይፅበየና ኣሎ። ወደይ እንታይ ኢልዎ? ወደይ ጠፊኡ ነይሩ፣ ሕጂ እንሀለ መፅዩ። እቲ ተሪኢኹሞ፣ እቲ ስፒቹ፣ እቲ ዝቐረቦ ዘረባ ንዑ ክዛረቦ እኳ ኣይፈቐደሉን። ብልጽ ዝበለ ክዳን ኣምጽኡሉ፣ ብልጽ ዝበለ ቀለቤት ኣብ ኢዱ እትዉ፣ ምልክት መን ምዃኑ። ሽዑ እንታይ? እታ ስብሕቲ እውን ሕረድሉ። ምኽንያቱ ዓቢ ነገር እዩ ተለዊጡ። ወደይ ጠፊኡ ነይሩ፣ ሕጂ ግን ተረኺቡ እዩ። ንሕና ከዓ ጠፊእና ነይርና ክንርከብ፣ ናብቲ መስቀል ክንጥምት እግዚኣብሔር ይሓግዘና። መጺኡ እዩ ወደይ፣ ሓጎስ ከኣ ይኹን ኢሉ። ኩሉ ሰብ ይተሓጎስ ይብላዕ፣ ምኽንያቱ ጠፊኡ ዝነበረ ወደይ መጺኡ እዩ። ኣቦኡ ኮፍ ኢሉ፣ ስማዕ ወደይ፣ ብሰንክኻ ሓደ ሲሶ ይኹን whatever it is፣ ንብረትና ጠፊኡ እዩ። ቁሩብ ደኺና ኢና ብሰንክኻ ኣይበሎን። ሓጎስ ይኹን፣ ወደይ ጠፊኡ ነይሩ መጺኡ እዩ። እዚ ኸኣ ናይ በዓል ትንሳኤ ዛንታ። እቲ ዛንታ እንታይ እዩ? ጠፊእና ነይርና መጺና ኢና። በቲ ደም ተሓጺብና ኢና። ተሓጺበ እየ በቲ ደሙ። በቲ ደሙ ተሓጺበ እየ ዝብል መዝሙር የዘክረኒ። ስለዚ ንቶማስ መጺኡ እንታይ ይብሎ? ግዜ ወሲዱ ንቶማስ። ምስቲ ግዜ ሽዑ ዝነበረ መጨረሻ ክርስቶስ ተራእዩ እዩ ዝኸይድ ነይሩ። ኣብ ቶማስ ግና ወሲዱ። ድሓር ከኣ ንቶማስ ኣጻብዕኻ እንታይ ግበር? ናብዚ ኣምጽእ። ነእዳወይ ከኣ ረኣያ ኢልዎ። ረኣዮ ኣእዳወይ። እንታይ ምልክት ኣለዎ ኣእዳዉ? እቲ ናይ ምስማር ምልክት ኣለዎ። ኢድካ ከኣ ናብዚ ኣምጽእ እሞ ናብ ጎነይ ኣእትዎ፣ እቲ ኲናት ዝተወግአ ጎኑ ኢልዎ። እዚኣ እያ እታ ዝጠቐስክዎ ሓደ ካብ ናይ ትንሳኤ ምልክት። ኣማኒ እምበር ዘይኣማኒ ኣይትኹን በሎ። ኣማኒ ኹን፣ ዘይኣማኒ ኣይትኹን። ኣብ ዘይምእማን ብዙሕ ኮንሲኮንስ ኣለዎ፣ ብዘይካ ምጥፋእ። ኣብ ዘይምእማን ምርባሽ እዩ ዘሎ፣ ምፍራሕ እዩ ዘሎ። ስለዚ በዚ ክንጥንቀቕ ይግባኣና። ኣማኒ እምበር፣ እዛ ጥቕሲ እዚኣ ወሲድና፣ ዘይኣማንስ ኣይትኹን ኢሉ። ሕራይ፣ ሕጂ እቲ ኩሉ ኤቪደንስ ኣርእየካ ኣለኹ። ግን ኣማኒ እምበር ዘይኣማንስ ኣይትኹን። ኣማኒ ኹን። ንዘይትኣምን ክገብሩኻ ዝኽእሉ ነገራት ብዙሓት እዮም። ሕጂ ንዘይትኣምን ዝገበሮ ኩነታት ክርስቶስ ካብ ገጹ ስለ እተወስደ እዩ። ክሪኦ ስለ ዘይከኣለ ፊዚካሊ ዘይኣማኒ ዝኾነ፣ ዋላ እንዳተነግሮ ዘይኣማኒ ኮይኑ። ሕጂ ኸኣ ንሕና ኣመንቲ እምበር ዘይኣመንቲ ከይንኸውን እግዚኣብሔር ይሓግዘና። እቲ መስቀል ህሉው ኩነታት ክኸውን ኣባና ይሓግዘና። I don't know መዝሙር ዝመጸትን ዘይመጸትን ተመጺኣ። ንምንታይ ይፈርሕ? ምኽንያቱ ኣምን እየ። ንምንታይ እየ ዝፈርሕ? ዘፍርሕ ነገር የብለይን። ንምንታይ ክጭነቕ ዝብል መዝሙር ሓቲተዮም ነይረ። ንምንታይ ኢና ንጭነቕ? ንምንታይ ንፈርሕ? ምኽንያቱ ክርስቶስ ሕጂ እውን ኣብ ቁጽጽር እዩ። ኩነታት ኩሉ ኣብ ትሕቲ ክርስቶስ እዩ። ኣምላኽ ዘይቆጻጸሮ ነገር የለን። It was a surprise። ንሰብ ሰርፕራይዝ ክኾን ይኽእል እዩ። ንወታደር ከምኡ ዘይረኣዮ ጸላኢ። ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እዩ እሞ፣ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። የሱስ፣ የሱስ ይሓልየለይ እንድዩ እሞ፣ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እዩ እሞ፣ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። የሱስ ይሓልየለይ እዩ። የሱስ ይሓልየለይ እዩ እሞ፣ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እዩ እሞ፣ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ኣቱም ኣጋንንቲ፣ ኣቱም ኣጋንንቲ፣ ብኣይ ደስ ኣይበልኩም፣ ብኣይ ደስ ኣይበልኩም። እግዚኣብሔር ምሳይ እዩ። እግዚኣብሔር ምሳይ እዩ፣ ኣይትተሓጎሱ፣ ኣይትተሓጎሱ። እንተ ወደቅኩ እኳ፣ እንተ ወደቅኩ እኳ፣ ከተስኣኒ እዩ፣ ከተስኣኒ እዩ። ኣብቲ በሪኽ ቦታይ፣ ኣብቲ በሪኽ ቦታይ ከመላልሰኒ፣ ከመላልሰኒ። ኣቱም ኣጋንንቲ፣ ኣቱም ኣጋንንቲ፣ ብኣይ ደስ ኣይበልኩም፣ ብኣይ ደስ ኣይበልኩም። እግዚኣብሔር ምሳይ እዩ፣ ኣይትተሓጎሱ፣ ኣይትተሓጎሱ። እንተ ወደቅኩ እኳ፣ እንተ ወደቅኩ እኳ፣ ከተስኣኒ እዩ፣ ከተስኣኒ እዩ። ኣብቲ በሪኽ ቦታይ፣ ኣብቲ በሪኽ ቦታይ ከመላልሰኒ፣ ከመላልሰኒ። የሱስ ይሓልየለይ እዩ። የሱስ ይሓልየለይ እዩ እሞ፣ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እዩ እሞ፣ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። የሱስ ይሓልየለይ እዩ። የሱስ ይሓልየለይ እዩ እሞ፣ ንምንታይ ዝጭነቕ? ንምንታይ ዝጭነቕ? ንምንታይ? ጎይታ ይሓልየለይ እዩ እሞ፣ ኣነስ ኣይጭነቕን። እሺ፣ ነታ መዝሙር ጽን ኢልና ክንሰምዓ ኣለና። እንታይ እዩ ዝብል ዘሎ? ኣምላኽ ይሓልየለይ እዩ፣ የሱስ ይሓልየለይ እሞ ንምንታይ ይጭነቕ? ዕሙቕ ዝበለ መዝሙር እዩ፣ ብዙሕ ትርጉም ዘለዎ። ንምንታይ እየ ዝጭነቕ? ስለ ዝሓመምኩ ድየ? ስለ ዝሰኣንኩ ድየ? ካልእ ነገራት፣ ጸገማት ስለ ዝመጸ ድዩ? ዘጨንቕ ነገር የብለይን። What is important is ኣምላኽ ክርስቶስ ይሓልየለይ እዩ። ስለዚ ዘጨንቕ የብለይን። ኩሉ ነገር will be okay፣ ክሓልፍ እዩ። ኩሉ ነገር፣ እቲ ማዕበል ጸጥ ክብል እዩ። ክርስቶስ ንማዕበል እንታይ ኢልዎ? ኣታ ማዕበል ጸጥ በል ኢልዎ። ሽዑ ጸጥ ኢሉ። ሽዑ እቶም ሃዋርያት፣ ዋ፣ ድሒንና ኣይኮንን ኢሎም። እዚ ሲ ማዕበልን ማያትን ዘዘዞስ መን እዩ? ታዋይ ኮን ይኸውን ኢለ። ካብኡ I'm sure እቲ እምነቶም ካልእ ዳይሜንሽን፣ ካልእ ኣረኣእያ ወሲኹ ኣሎ፣ ዕሙቕ ኢሉ። ታዋይ እዩ ማዕበል ዝእዘዞ። ሕጂ ኸዓ ማዕበል እኮ እዩ፣ ቫይረስ ማዕበል እዩ። ንኹ ነገራት ዝርብሽ። ካልእ ትርጉም የብሉን ማዕበል ማለት። ሕጂ ኸዓ እግዚኣብሔር ህዳእ ምስ በሎ፣ እዚ ማዕበል እዚ ክሃድእ እዩ። ሽዑ ዘፍርሕ የብልናን። እታ ንቶማስ ዝበሎ ኢልና፣ ኣማኒ እምበር ዘይኣማኒ ኣይትኹን። ክሳዕ ሕጂ ንበበይኖም ሰባት ከም ዝተራእዮም ኢና ንጽንዕ ዘለና። ንማርያም መግደላዊት ተራእይዋ፣ ነተን ካልኦት ኣንስቲ ተራእይወን፣ ነቶም ክልተ ደቂ መዛሙርቲ ተራእይዎም፣ ንስምዖን ጴጥሮስ ተራእይዎ፣ ንሃዋርያት ብዘይ ተጠራጣሪ ቶማስ ተራእይዎ፣ ንሃዋርያት ምስቲ ተጠራጣሪ ቶማስ ተራእይዎ፣ ንቶማስ ፍልይ ዝበለ ዕድላት ተዋሂብዎ። እንታይ ዝብል? ኢድካ ኣምጻዮ፣ ኣጻብዐይ ኣምጽእ እሞ ዳህስሶ፣ ቁስለይ ርአ ኢልዎ። ኢድካ ኣምጽእ ናብ ጎነይ ረኣዮ። መጨረሽኡ ኣማን እምበር ዘይኣማን ኣይትኹን ኢልዎ። ሽዑ ቶማስ እንታይ ኢሉ? ንቐጽል ኣብታ ዝበላ 28 እስኪ። እታ ትቕጽል ፍቕዲ ዶ ከነውጻእ? እሺ፣ ቶማስ መሊሱ ኸዓ ጎይታይን ኣምላኸይን በሎ። ሕጂ ምስ ረኣየ እንታይ ኢሉ መስለኩም? ምስ ዳህሰሰ፣ ታች ምስ ገበሮ፣ ልክዕ ኣብተን ዝረኣኽወን እዩ ክስታይ ኮይኑ። ኣበን እዩ ቆሲሉ? ኣበን ተንኪፈየን ኣለኹ ፈርስት ሃንድ? ሕጂ ነጊሮምኒ ኣይኮኑን። ገጹ ርእየዮ ኣይኮንኩን፣ ጥራይ ቁስሉ ዳህሲሰ ኣለኹ። ስለዚ ብርግጽ ክስቀል ከሎ ኸዓ ርእየዮ ነይረ። ተቐቢሩ ነይሩ። ዓቢ እምኒ ገይርዎ ነይሩ። መጺኡ ግን እዚ ዝተዓጽዎ ማዕጾ መጺኡ። ስለዚ እንታይ ኢሉ ሽዑ? በቃ ተወዲኡ እቲ ጥርጥር። በቃ ተሓጺቡሉ። ቶማስ መሊሱ ጎይታይን ኣምላኸይን በሎ። ክርስቶስ እንታይ ኢሉ? ንቐጽል ኣብታ ድሕሪኣ ዘላ። ንዓና ትኸውን። የሱስ ከኣ ሳላ ዝረኣኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም በሎም፣ በሎ። ስለዚ እንታይ ኢልዎ? ስለ ዝረኣኻኒ ኢኻ ዝኣመንካ፣ ስለ ዝተንከፍካኒ ኢኻ ኣሚንካ። እቶም ከይረኣዩ ዝኣምኑ ግና ብፁዓን እዮም በሎ። ሕጂ እታ ካልእ ዝበልናያ ቲም ናይ ኢስተር ምእማን እያ፣ ናብ ክርስቶስ ምእማን እያ። እቶም ከይረኣዩ ዝኣምኑ ማለት እቲ ቫይረስ ገና ኣብ ኣከባቢና ኣሎ፣ ግን ኣምላኽ ምሒሩና፣ ኣምላኽ ነገራት ጠጠው ኣቢልዎ። ሓይሊ ናይ ሊቃውንቲ ርኢናዮ ኣለና። ዋላ ነቶም ላዕለዎት፣ ሕጂ ናይ ዓዲ እንግሊዝ ፕራይም ሚኒስተር ፕሮባብሊ ዝበለጸ ሕክምና ክረክብ ዝኽእል ሰብ እዩ። ንዑ እውን ጠጠው ኣይበሎን፣ ክሳዕ ICU እትይዎ። እቲ ቫይረስ ማለት እዩ፣ እግዚኣብሔር ማለት ኣይኮነን። ግን እግዚኣብሔር ምስ በሎ ማዕበል ጠጠው ክብል እዩ፣ ጥርጥር የለን። ህዳእ ኣታ ማዕበል ምስ በሎ ክርኢ እዩ። ስለዚ እንታይ እያ እታ ናይ ኢስተር ካልእ መሰጅ? ኣይትፍርሑ፣ ሰላም ንኣኻትኩም ይኹን። እመን፣ ኣማኒ እምበር ተጠራጣሪ ኣይትኹን። ኣማኒ ኹን። ነቲ ዘይምጥርጣር ዘሎ ባኻ ፍላሽ ኣውት ግበሮ፣ ልግሶ። ኣማኒ ኹን። እያ እታ ካልእ። ቀጺልና ንሸውዓተ ደቂ መዛሙርቲ ከም ዝተራእዮም ኣብ ዮሃንስ 21 ካብ 1 ክሳዕ 2 እውን ይረአ። ድሕሪ እዚ ኸዓ ኢየሱስ ንደቂ መዛሙርቱ ኣብ ጥቓ ባሕሪ ጥበርዮዶስ ከም ብሓድሽ ተገልጸሎም። በዚ ከምዚ እውን ተራእዮም ይብል። ግዜ ምእንቲ ክንቁጥብ፣ ስምዖን ጴጥሮስን ዲዲሞስ ዝበሃሉ፣ ቶማስን ናትናኤልን በዓል ቃና ገሊላ፣ ደቂ ዘብዴዎስን ክልተ ካልኦትን ከኣ ካብ ደቂ መዛሙርቲ ብሓደ ነበሩ። እሺ፣ ብሕጽር ዝበለ ከም ዝረኣዮም እዩ ዝነግረና ዘሎ። ንዕዚኦም እውን ተገልጸሎም። ስለዚ ርኢኹም ደጋጊሙ ክርስቶስ ይግለጽ ኣሎ። ንሓደ ንኽልተ ዘይኮነ ንኹሉ ሰብ ይግለጽ ኣሎ። በብሓደ ነቶም ዝነበሩ ሽዑ ደቂ መዛሙርቲ ዝነበሩ ዝረኣይዎ ዝሰምዕዎ። ቀጺልና እታ ኔክስት ድማ ኣብ ቆሮንጦስ 15:6 ተሪእና። ኣብ ቆሮንጦስ ምዕራፍ 15 ፍቕዲ 6 እንታይ ይገብር? ነቶም 500 ከዓ ከም ተገልጸሎም፣ ካብኡ ዝበዝሑ እምበር ኢሎም፣ ካብ 500 ዝበዝሑ። ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ እንታይ ኢልዎ? ገሊኣቶም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ካብኡ ንዝበዝሑ ብሓንሳእ እዩ ተራእይዎም። ዝገርም። ሕጂ ዝነበረ ሰብ ኩሉ ክርስቶስ ግዜ ወሲዱ፣ ዝገርም እኮ እዩ። እንድሕር እዚ ሄራርኪ እዚ ጽኒዕናዮ፣ ነቲ ዝነበረ ሰብ ኩሉ ግዜ እንዳወሰደ ክርስቶስ ይረኣይ ኣሎ። ቀጺልና እውን ኣብ ኣውፂኦምልና ኣለዉ። ቀዳማይ ቆሮንቶስ 15:7 ተሪና እንታይ ይብል? ድሕሪኡ ንያዕቆብ፣ ድሕሪኡ ኸዓ ንኩሎም ሃዋርያት ተራእዮም። ንያዕቆብ እውን ከም ዝተራእዮ ኢና ደሊና ኣብዚ። ስፐሲፊካሊ ሓደ ኢንዲቪዥዋል ሽሞም ዝጠቕሶም ዘሎ ብምኽንያት እዩ። ንያዕቆብ እውን፣ ንያዕቆብ መን እዩ? እቲ ሓዊ ክርስቶስ እዩ። ንዑ ከም ዝተራእዮ ይነግር። ክንሕፅሮ ኢና እውን ኣብ ግብሪ ሃዋርያት 1:3 ክሳዕ 8 ተሪእና ንደቀ መዛሙርቲ እውን ከም ተራእዮም ንርኢ። ድሕሪ ስቅያቱ 40 መዓልቲ እናተራእዮም ብዛዕባ መንግስቲ ኣምላኽ ከዓ እናነገሮም ብዙሕ መፈለጥታታት ህያው ምዃኑ ርእሱ ከም ዘርኣዮም ጽሒፈልካ ኣለኹ ይብል። ምሳታቶም ብሓንሳእ ከሎ ኸዓ ዮሃንስ ብማይ እዩ ዘጥምቕ ዝነበረ። ንስኻትኩም ግና ድሕሪ ቁሩብ መዓልቲ ብመንፈስ ቅዱስ ከተጥምቑ ኢኹም እሞ ነቲ ካባይ ዝሰማዕኹሞ፣ ሕጂ ብዚኣ ደሊና ዘለና ተስፋ ኣቦ ተጸበዩ። ንዓይና ደሊና ዘለና ካልእ መሰጅ ኣብዚ ኸዓ እቲ ካባይ ዝሰማዕኹሞ ተስፋ ኣቦ ተጸበዩ። ነቲ ተስፋ ተጸበዩ። ድሕሪ ተስፋ ዘይብልካ፣ ድሕሪ ቪዥን ዘይብልካ፣ ኣረኣእያ ዘይብልካ፣ ሆፕ ዘይብልካ ሰብ ፐሪሽ እዩ ዝገብር፣ ይጠፍእ። ስለዚ እቲ ካባይ ዝሰማዕኹሞ ተስፋ ኩሉ ተጸበዩ። እንታይ ኢና ካብ ክርስቶስ ሰሚዕና? ክመጽእ እየ፣ ክወስደኩም እየ፣ ምሳይ ክትነብሩ ኢኹም። ኣብኡ ሰላም እዩ ዘሎ፣ ቀጻሊ ሰላም። ኣብኡ ናይ ዘለኣለም ህይወት እዩ ዘሎ። ኣብኡ ፍርሓት የለን፣ ኣብኡ ምሕርቃም ኣስናን የለን። ስለዚ ካልእ ናይ ትንሳኤ መሴጅ ከዓ ቲም ተባሂላ ዘላ ተስፋ፣ ኣብ ተስፋ ትጸበዩ። ተስፋ ኣለና ህዝቢ ክርስትያን፣ ተስፋ ዘይብልና ኣይኮናን። ክርስቶስ ክመጽእ ክወስደና እዩ። ክርስቶስ ከርህዎ እዩ። ምክንያቱ እግዚኣብሔር ኣምላኽ ደንጋጺ ኣምላኽ እዩ። ነቲ ዝበለኩም ኩሉ እንታይ ግበሩ? ነቲ ካባይ ዝሰማዕኩሞ ኩሉ ብተስፋ ትጸበይዎ። ሓንቲ ነቑጣ እኳ ካብ ቃለይ ትሓልፍሲ ምድርን ሰማይን እንተሓለፈ ይቐልል እዩ ዝብል። ስለዚ ስጉዑ ግና ካብ ኢየሩሳሌም ኣይትውፅኡ ኢልዎም ንዖም። እታ ቀንዲ ንዓና ተድልየና ዘላ ግን ተስፋ ዝሰማዕኩሞ ካባይ፣ ካብ ክርስቶስ ብዙሕ ተስፋ እዮም ሰሚዖም። እታ መንግስቲ ኣምላኽ ከም ትመጽእ፣ ንኹሉ ኦርደር ከም ትገብሮ፣ ዘፍርሕ ነገር ከም ዘይህሉ፣ ከምቲ እግዚኣብሔር ነዛ ዓለም እዚኣ ክሰርሓ ከሎ ልክዕ ፕላን ዝገበራ ከምኣ ክትከውን እያ። እቲ ካባይ ዝሰማዕኩሞ ተስፋ ተጸበዩ። ሕጂ እቲ ተዓጺና ከለና እቲ ንገሊኡ ዓቕሉ ጸቢብዎ ዘሎ እዚ ክንዝክር ኣለና። እቲ ካብ ክርስቶስ ዝሰማዕናዮ ኩሉ ተስፋ ክንጽበ ኣለና ብእምነት። እናዘመርና እኳ ክንጽበ ኣለና። ንምንታይ ይፈርሕ? ምርካቡ ብርቱዕ እዩ ዝመዝሙር እምበር መዛሙራን እንተዝህልዉ እንታይ ምበልክዎም? ሕጂ ተሲኡልና እዩ፣ ኪዱ ንገሩ ዝብል መዝሙር ተዝርከብ ጽቡቕ ነይሩ፣ ግን ብሓጺር ግዜ ክርከብ ኣይከኣልን። ክርስቶስ ተሲኡልና እዩ። በቃ ከም ተነግረኒ በቶም ናይ እንዳ ስላሴ ቤተክርስትያን ሰዓብቲ ናትና መዝሙር እያ ኢሎምኒ። ተሲኡልና እዩ፣ ብስራቱ ኪዱ ንገሩ። እሱ እዩ ተስፋ። ክትስእ እየ ኢልዎም። ሕራይ ከዓ ኣብኡ ይተወደአን ተስፋ፣ ነብሱ ጥራይ ኣይኮነን ትስእ። ከይደ ናብ ኣቦይ ተመሊሰ ክመጽእ እየ ክወስደኩም ኢልዎም። ክምለስ እየ ክወስደኩም። እንታይ ኢልዎም? ብዛዕባ ኣይትረበሹ ክርስቶስ ክጽሕፍ ከሎ ልብኹም ኣይሸበር ኢሎም። ኣይረበሽ፣ ብኣምላኽ እመኑ፣ ብኣይ እውን እመኑ። ንምንታይ ማለት? ኣብ ቤት ኣቦይ ብዙሕ ማሕደር ኣሎ፣ ብዙሕ ኣሎ ቦታ ንኩልና ዝኣክል። እንተዘይከውን ነይረስ ምነገርኩኹም ነይረ። ስለዚ እንታይ እየ ዝገብር ዘለኹ ሕጂ? ምኻደይ ቦታ ከዳልወልኩም እኸይድ ኣለኹ። ልብኹምሲ ኣይሸበር ብማንም። ሕጂ በዚ መዓልቲ ኢስተር ድማ እወ ብሓንሳእ ኮንካ ምኽባሩ ከመይ ጸጋ ነይሩ። እወ እዚ ሩም እዚ እቲ ኖርማል ከም ዝኾኖ እቶም ዝጭድሩ ክጭድሩ፣ እቶም ዝዝምሩ ክዝምሩ፣ እቶም ኮፍ ዝብሉ ኮፍ ክብሉ፣ እቶም ዘገልግሉ ከገልግሉ፣ እቶም መዛምራን እቶም ሰበኽቲ ክሰብኩ ብኢስተር ሰናይ ነይሩ። ግን እቲ ኩሉ ተስፋ እግዚኣብሔር ብተስፋ ብትዕግስቲ ምጽባይ ከዓ እግዚኣብሔር ኣብ ጸልማት እውን እግዚኣብሔር እዩ። ብርግጽ ተሲኡልና እዩ። ኪዱ ብስራቱ ንኩሉ ንገሩ። ሕጂ ኮፍ ኢልና ኣለና ብቴሌፎን፣ ነቶም ጸቢብዎም ዘሎ ኣምላኽ ዘይፈልጡ ሕሰብዎ። ንሕና እዚ ግዜ ዓቕልና ጸቢቡልና ኣሎ። ጸቢቡና ከሎ ብስራቱ ከይድና ክንነግር ይግብኣና እዩ። ኣይደኖም እዞም ኣሕዋት ክረኽብዋ ዝኽእሉ እንተኾይኖም ብስራቱ ኪዱ ንገሩ ትብል መዝሙር ብጣዕሚ ይሰርሑ ኣለዉ። ከይድና ብስራቱ ክንነግር ይግብኣና እዩ። ነቶም ዓቕሎም ጸቢቦም ዘሎ ብቴሌፎን ክስቶ ከም ዝበለ ክስቶ ከም ዝበለት ዘይኮነሲ ነቶም ካብ ስራሕ ወፂኦም ዘለዉ ብቴሌፎን ከነጸናንዖም ንገብሮ ክንውፊ። ንሓደ ሰብ ሎሚ ከይድና ንዓቢ ሰብ ኣብቲ ኣፍ ደጊኡ ከይድና ግሮሰሪ ክንገድፍ፣ ናይ ትንሳኤ በዓል ምልክት ክንገብር፣ ነቶም ዓቕሎም ጸቢቦም ኣጆኻ ጥቕልል ኣቢልና እዚኣ እንካ ነትልካ ክንብል እግዚኣብሔር እሱ እዩ ናይ ትንሳኤ መንፈስ። መሳርሒ የማናይ ኢድ ናይ ክርስቶስ ክንከውን። This is the story of Easter። ኪዱ ንገሩ። እቶም ዓቕሎም ጸቢብዎም ዘሎ ራህዋ ፍጠሩሎም። ምኽንያቱ ሓደ ጸሓፋይ እንታይ ኢሉ? እዞም ተሸጊሮም ዘለዉ፣ ዓቕሎም ጸቢብዎም ዘለዉ፣ you are the only Jesus they see። ንዓኻ ጥራይ እዮም ዝርእዩኻ ኣምሳል ክርስቶስ። ክርስቶስ ክበሃል ከሎ ንዓኻ እዮም ዝርእዩ። ስለዚ ስራሕ ኣምላኽ ስራሕ። ትሪኦም ኣለኹም ኣብዚ ቴሌቪዥን ክንደይ ሰባት ወፂኦም መግቢ ክዕድሉ ከለዉ፣ ካብ ኮንግረስማን ክሳዕ ተራ ሰብ ሪስክ ናይ ሕማም እንዳወሰዱ ነቲ ሰብ ብነፃ መግቢ ክዕድሉ ከለዉ፣ ንሕና ከዓ ንበረኸት ንኹን። ነቶም ዓበይቲ ዘለዉ ቤተ ክርስቲያንና፣ ነቶም ዝሓመሙ፣ ካብ ስራሕ ዝወፁ፣ ኢንካም ፈፂሙ ዘይብሎም ንዘክሮም። Pray for those who are hope ዘጥፍኡ። ኣብቲ ዕግርግር ይዝከረኒ፣ ሕማቕ ዕግርግር ከሎ ክልተ ኣሜሪካውያን ናይ ኬሚስትሪ መምህራን ነይረን። ሕጂ ጽቡቕ ጌርና በቲ ዝከኣለና ኣፋኒናየን። ሕጂ እሰን ዓዲ ስለ ዝነበረን መጺአን፣ ዓድና ግን ውግእን ኲናትን እዩ ነይሩ ሽዑ። ኣብቲ ሕማቕ ግዜ ከሎ እዩ። ሕጂ ኣፋኒናየን መጺአን። ሽዑ እታ ሓንቲ ካርድ ሰዲዳትልና ብእንግሊዝ፣ ንእሽተይ ካርድ፣ ንኹልና ነፍሲ ወከፍ ናታ ካርድ ተቐቢሉ። እታ ጥቕሲ ብኣ ዝገበረታ ስእሊ ነይርዋ። See that I will never forget you, that I have carved you in the palm of my hands። ርአ ኣይርስዓካን እየ። ንምንታይ? ኣብ ኢደይ ወቂጠካ እየ ተጻሒፉ ነይሩ። ስእሊ ኣብ ኢደይ ወቂጠካ እየ፣ ንጽልየልኩም ኣለና ኢለና። ኣምላክ ኣይርስዓናን እዩ። ግዜ ወሲዱ ክርስቶስ ከም ዝረኣናዮ፣ እቲ ዝበሎ ኩሉ ጥራይ ብተስፋ ንጸበ። ተረኺባ ድያ እታ መዝሙር? እሺ፣ ተረኺባ፣ ተስኢሉና እዩ ክርስቶስ ኢልና ንዘምር። እሺ፣ እንዳደለዩ እዮም። ስለዚ እንታይ ንበል? ክሳዕ ሕጂ እንታይ ኢልና ኣለና? ነቶም 500 እውን ተራእይዎም እዩ። ንያዕቆብ ሓዉ ክርስቶስ እውን ተራእይዎ እዩ ኢልና። ንደቀ መዛሙርቲ እውን ተራእይዎም ኢልና። ነቲ ካባይ ዝሰማዕኩምዎ ተስፋ ትጸበዩ እውን ከም ዝበሎም ሰሚዕና። ካብ የሩሳሌም ከይወጹ ክሳዕ መዓስ? ሓይሊ ክሳዕ ትረኽቡ። This is another ተስፋ ናይ ኢስተር እዩ። ሓይሊ ክንረክብ ኢና፣ ትብዓት ክንረክብ ኢና። እቲ ትብዓት ብመከራን ብሓውን ዘሕልፍ እዩ፣ ብሽግር ዘሕልፍ እዩ። ስለዚ ሓይሊ ክሳዕ ትረኽቡ፣ ይትውፁ ኣይኮነን ንዘለኣለም ካብ ኢየሩሳሌም። እቲ ሓይሊ ክሳዕ ትረኽቡ ሓንሳእ ጽንሑ። ቀጺልና እንተርኢና እውን ኣብ ዕርገቱ ንዝነበሩ ኣብ ግብሪ ሃዋርያት ቀዳማይ ምዕራፍ 9 ክሳዕ 12 እንተርኢና፣ እዚ ምስ በለ ድማ እንታይ ገበረ ይብል? እናረኣይዎ ዓረገ፣ ካብ ኣዒንቶም ከዓ እንታይ ተቐበለቶ? ደመና ተቐበለቶ ይብል። እሺ፣ ቀጺልና ንሱ ክዓርግ ከሎ ንሳቶም ከዓ ናብ ሰማይ ገጾም ክጥምቱ ከለዉ፣ እንሆ እንታይ ጻዕዳ ክዳውንቲ ተኸድኑ ክልተ ሰባት ኣብ ጥቕኦም ደው ኢሎም ነበሩ እሞ እንታይ በልዎም ሽዑ? ኣቱም ሰብ ገሊላ፣ ስለምንታይ ናብ ሰማይ እናጠመትኩም ደው ኢልኩም ዘለኹም? እዚ ካባኻትኩም ናብ ሰማይ ዝዓረገ የሱስ እንታይ ክኸውን እዩ? ከምቲ ናብ ሰማይ ክዓርግ ከሎ ዝረኣኹሞ፣ ከምኡ ገይሩ ኸዓ እንታይ ክገብር እዩ? ክመጽእ እዩ በልዎም። እዚ እቲ ተስፋና፣ እቲ ቃል ተስፋ ዝበሎ፣ ከምኡ ገይሩ ክመጽእ እዩ። ሽዑ ከምኡ እንዳበለ ቅጽል እዩ፣ ግን ምንቲ ግዜ ባጠጠኩም። ክርስቶስ እንታይ ክገብር ይመስለኩም? ክመጽእ እዩ፣ ምለስ እዩ። እቲ ተስፋና እሱ እዩ። እቲ ተስፋ ሆፕ ዝበሎ ናይ ኢስተር ክመጽእ እዩ። ጽጉዖይ ሓይሊ ክሳዕ ዝህበኩም ጽንሑ ኢልዎም። እቲ ተስፋ ዝሃብኩም ብዙሓት ነጥቢ እየን ዘለዋ። እቲ ተስፋ ኣይትረስዕዎ፣ ካብ የሩሳሌም ኣይትውፁ፣ ሓይሊ ክሳዕ ትረኽቡ ኢልዎም። ሽዑ ኣብቲ ዕርገቱ ኸዓ ሰሚዕናዮ ኣለና። እናርኣይዎ ዓረገ፣ ደመና ኸዓ ተቐበለቶ። ክመጽእ ግን ክትርእይዎ ኢኹም፣ ክወስደኩም ምዃኑ እዮም ዝብልዎም ዘለዉ። ምናልባት ምስቲ ግዜ ከነሕጽሮ ናብ መጨረሻ ተኸይደ፣ ንጳውሎስ እውን ተራእይዎ እዩ። ኣብ ቀዳማይ ቆሮንጦስ 15:8 ንኸይድ። እንታይ ይብል? ኣብ ቀዳማይ ቆሮንጦስ 15 ፍቕዲ 8። ድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየኒ። ዋላ ሓንቲ ዘይኮንኩ፣ nothing። ድሕሪ ኩላቶም ንኩሎም ኢሉ ተንቲኑ ከይዱ ንመን ንመን ከም ዝረኣየ። መጨረሻ ኸዓ ንዓይ ንማንም ዘይኮንኩ ሰብ ተራእየኒ ይብል ሃዋርያ ጳውሎስ። ንዓይ እውን ተራእየኒ። ሕጂ ኸዓ እቲ ኢምፖርታንት ስቶሪ ንዓኻ፣ ንዓኺ፣ ንዓኻትኩም፣ ንዓይ፣ ንኹልና ቁላዓት ክርስቶስ ተራእየና እዩ። ናይ ኣምላኽ ጠባይ እንታይ እዩ? ደንጋፂ፣ ንኹራ ተጣዓሲ እዩ። ስለዚ ክንፈርሕ ኣይግባአናን እዩ። ፈፂምና ፍርሓት ከነጥፍእ ኣለና። ክንጥንቀቕ ይግባአና። ደጊመ ደጋጊመ ናይ ሕሶት መምህራን ከይትሰምዑ። እቲ ዝበሃለኩም ኩሉ እዚ ብርግፅ ብዘይ ጥርጥር ወሪድና ዘሎ ቀዛፊ ዝኾነ ሕማም እዩ። ዝተባህለና ኩሉ ክንሰምዕ ይግባአና። ኣይትተኣከቡ ተተባሂሉ ይትተኣከቡ፣ ኣይትምፅኡ ተተባሂሉ ይትምፅኡ። ስምዑ፣ ምክንያቱ መዓት ክሓልፍ እዩ። እቲ መዓት ምስ ሓለፈ ኩሉ ነገር ክረጊ እዩ። ቀደም ኣደይ እንታይ ትብለና ነይራ? ጋሻ ውሕጅ ንህውኽ እያ ትወስድ ትብለና ነይራ። ስለዚ እቲ ተባህለና ኩሉ ክንሰምዕ ይግባአና። ዘክሩ፣ እቶም ዘለዉ ስልጣን ካብ ኣምላኽ እዮም። ካብ ኣምላኽ ዘይኮኑ ስልጣን የለን። ስለዚ በቲ እግዚኣብሔር ዝሃቦም ጥበብ ገይሮም ነዚ ህዝቢ ይነግርዎ፣ መኽርዎ ኣለዉ። እሱ ኩሉ ክንክተሎ ኣለና፣ ነብስና ክንምህር ኣለና። ግን ክንርበሽ የብልናን፣ ክንፈርሕ የብልናን። ክንቅፅል ኢና። ስለዚ ሕጂ ምስቲ ግዜ ብምንታይ ክዓፅዎ ደሊ? ፍርሒ ሕማቕ ምዃኑ፣ ክርስቶስ ንሞት ከም ዝሰዓሮ፣ ናይ ትብዓትና መሰረት ከዓ ንሱ ምዃኑ። ኣምላኽ እንታይ ይብል ኣብ ጢሞቴዎስ 1:7? መንፈስ ሓይልን ቅፅዓትን እምበር መንፈስ ፍርሃት ኣይሃበናን። ብርግፅ እግዚኣብሔር መንፈስ ፍርሃት ኣይኮነን ሂቡና። መንፈስ ፍርሃት፣ ዘይምርዳእ፣ ምፅልማት፣ ኣብ ሕማቕ ነገር እዩ ዘብፅሕ። እቲ ንዓና ግን መንፈስ ፅንዓት፣ መንፈስ ሓይሊ እዩ ሂቡና። መንፈስ ቢዮንድ፣ ድሕሪ እዚ ሽግር እዚ ምስ ሓለፈ will be stronger and better ዝብል እዩ ዘለና። ብርግፅ እንደገና እንታይ ኢለ ክብል እየ? ክንሓስብ፣ ከነስተንትን፣ ነገራት ከነፅንዕ ግቡእና እዩ። ክንጭነቕ ግና ኣየድልየናን እዩ። ምክንያቱ ኣቦና ንኩሉ ክቋፀሮ እዩ። ከምቲ ዝበልክዎም መጀመርያ ኣብ እግዚኣብሔር ትፅቢቱ ዝገብር ሰብ ኩሉ ብሩኽ እዩ። ስለዚ ካብ እግዚኣብሔር ትፅቢትና ንግበር። እንደገና ነቲ ዝመፅእ መከራ ኣይትፍርሃዮ ኢሉ፣ ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክበካ እየ። ስለዚ እግዚኣብሔር ኣኽሊል ህይወት ክበና እዩ። እታ ቅድም ዝዘመርናያ መዝሙር ናብኣ ክንምለስ ኢና። ንምንታይ ይፈርሕ ኢልና ክንዓፁ ኢና። እታ ተስኢልና ኣይተረኽበትን። ስለዚ፣ ተረኺባ? እሺ፣ ዘመርና እምበኣር። እንድሕር እታ ተስኢልና እዩ ዝብል ተረኺባ፣ ብኣ ንዕፆ። ናይ ኩልና ኣብ ቤትና ዘለና ተኽኢልና እንተስእ ብእምነት ነንሕድሕድና ቨርቹዋል ቸርች እዩ። ነንሕድሕድና ኣብ ዝኾነ ቦታ፣ ኣብ ስንጭሮ፣ ኣብ በረኻ፣ ኣብ ረፊጂ ካምፕ፣ ኣብ ቤት ማእሰርቲ፣ ኣብ ገዛ ተዓፂና ተኣሲርና ዘለና ኩልና ክርስቶስ ተሲኡ እዩ። እቲ ጉድ ስቶሪ ናይ ኢስተር ንህለ፣ ክራይስት ኢዝ ሪዝን፣ ክርስቶስ ተንሲኡ፣ ሃሌሉያ ንበል ኩልና። መቓብር ኣይሓዞን። እሺ፣ እታ መዝሙር ንዘምራ፣ ሓንቲ ደቂቃ ተሪፋ ዘላ። እሺ። ሽዑ ብጸሎት ክንዓጹ ኢና፣ ይቕሬታ። እናበልና ክንዝምር ኢና። ኣብ ዝሓለፈ ክንጭነቕ ከለና ከመይ ገይሩ የሱስ ከም ዝበጽሓልና እሞ ንጉዳይና ንምንታይ ጎይታ ይሓልየለይ እዩ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። የሱስ፣ የሱስ ይሓልየለይ እንድዩ እሞ ንምንታይ ዝጭነቕ፣ ንምንታይ ዝጭነቕ፣ ንምንታይ ጎይታ ይሓልየለይ እዩ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። የሱስ ይሓልየለይ እዩ። የሱስ ይሓልየለይ እዩ እሞ ንምንታይ ዝጭነቕ፣ ንምንታይ ዝጭነቕ፣ ንምንታይ ጎይታ ይሓልየለይ እዩ እሞ ኣነስ ኣይጭነቕን፣ ኣነስ ኣይጭነቕን፣ ኣይጭነቕን። ኣቱም ኣጋንንቲ፣ ኣቱም ኣጋንንቲ ብኣይ ደስ ኣይበልኩም፣ ብኣይ ደስ ኣይበልኩም። እግዚኣብሔር ምሳይ እዩ፣ እግዚኣብሔር ምሳይ እዩ፣ ኣይትተሓጎሱ። ኣይትተሓጎሱ፣ ኣይትተሓጎሱ። እንተወደቅኩ እኳ፣ እንተወደቅኩ እኳ ከተስኣኒ እዩ፣ ከተስኣኒ እዩ። ኣብቲ በሪኽ ቦታይ፣ ኣብቲ በሪኽ ቦታይ ከመላልሰኒ፣ ከመላልሰኒ። ኣቱም ኣጋንንቲ፣ ኣቱም ኣጋንንቲ ብኣይ ደስ ኣይበልኩም፣ ብኣይ ደስ ኣይበልኩም። እግዚኣብሔር ምሳይ እዩ፣ ኣይትተሓጎሱ፣ ኣይትተሓጎሱ። ስለዚ ኣብ መዕጸዊ እዚ በዓል ፋስጋ፣ በዓል ትንሳኤ፣ ሓይልና ክኸውን፣ ራእይና ክኸውን፣ ተስፋና ክኸውን እንዳጸለና፣ ኣብ ዘለናዮ ብእምነት፣ ብጸሎት፣ ብተስፋን በቲ ተዋህበና ሓይልን በርቲዕና ንንበር። ስለ ጸሎት ርእስና ነድንን። ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኣምላኽ፣ ስለ እዛ መዓልቲ እዚኣ ነመስግነካ ኣለና። ፍልይ ዝበለ ንማዕበል ናይ ዝግ ናይ ምባል ሓይሊ ኣለካ እሞ በዚ ንጸናናዕ ኣለና። ነቶም ኩሎም በይኖም ዘለዉ ሕጂ እውን፣ ነቶም ኩሎም ሸጊርዎም ዘሎ፣ ዓቕሎም ጸቢቦም ዘለዉ፣ ነቶም ኩሎም ኣብ ሓዘን ዘለዉ፣ ነቶም ኩሎም ነቲ ሬስኦም ደሓን ኩን ክብሉ ዘይክእሉ ዘለዉ ሰባት፣ ኩሎም ባዕልኻ ፍልይ ዝበለ ጽንዓት ሃቦም። ፍልይ ዝበለ ሓይሊ ሃቦም። ንመዓት ዘቑርር እግዚኣብሔር ጎይታ ጥራይ ኢኻ እሞ፣ ሕጂ እውን ኣብ ነፍሲ ወከፍ ሃገር ኣብ ዓለም ዘሎ ሓይሊ ናይዚ ቫይረስ እዚ ጠጠው ከተብል ንልምን ኣለና። ኩሉ ሰላም ክኸውን፣ ከምታ ሰበይቲ "All is well" ክንብል፣ ኩሉ ደሓን እዩ ክንብል ባዕልኻ ርድኣና። ኩሉ ደሓን ግበረልና። ካብ ክፉእ ዘበለ ኩሉ ባዕልኻ ኣድሕነና። ንኹሎም ድኻታት፣ ንኹሎም ጨኒቕዎም ዘሎ፣ ብፍላይ ናብዚ ነቕርቦም ኣለና። ንኹሎም እዚ ሽግር እዚ ገቲሩ ሒዝዎም ዘሎ ባዕልኻ ዘክሮም። ርሕሩሕ ኣምላኽ ኢኻ እሞ ብዘይተሓስበ ባዕልኻ ፍሉይ ራህዋ ግበር። እዚ ናይ ፋስጋ በዓል ብፍሉይ ብርሃን፣ ብፍሉይ ምግላጽ፣ እዛ ትንሳኤ እዚኣሲ በይነይ ነይረ፣ ተዓጽየ ነይረ፣ ነገር ግን እግዚኣብሔር ብርሃኑ ርእዩኒ ዝብል ምስክርነታት ከተብዝሕ ንልምን ኣለና። ብኹሉ ነገራት ምሳና ኩን። ሰላምካ ሃበና፣ ተስፋኻ ሃበና፣ ሓይልኻ ሃበና። ርእሲ ኩሉ ድማ ብርቱዕ እምነት ክንርእየካ ሃበና። ብኢየሱስ ክርስቶስ ስም ኣሜን። ኩልኹም ምእመነ ክርስትያን ሰላም ኩኑ። እግዚኣብሔር ምስ ኩልኹም ይኹን። ደሓን ኩኑ። ንሕና እውን ክንዕወት ኢና፣ የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልና እዩ። ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልና እዩ። ንሕና እውን ክንዕወት ኢና። የሱስ ተንሲኡ እዩ፣ ሓይሊ ሞት ስዒሩ። እስከ ንመልከቶ ተግባር ናይ ኣምላኽና። ሃየ እሞ ኣሕዋተይ ኣሰሩ ንከተል፣ ሓደስቲ ፍጥረት ንኹን ምስ የሱስ ንተንስእ። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልና እዩ። ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልና እዩ። ንሕና እውን ክንዕወት ኢና። ማርያም መግደላዊት ናብ መቓብር ከደት፣ እቶም መላእኽቲ ተቐባበልዋ። የሱስ መድሓኒና ተንሲኡ በልዋ፣ ሓጎስ መሊእዋ ናብ ሃዋርያት ከደት። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልና እዩ፣ ንሕና እውን ክንዕወት ኢና። የሱስና ተንሲኡ፣ ብስራቱ ኺዱ ንገሩ፣ ኣምላኽናስ ተዓዊቱልና እዩ፣ ንሕና እውን ክንዕወት ኢና። ደቂስካ ዘሎኻ ተንስእ ተበራበር፣ ካብ ማእሰርቲ ሰይጣን ሓራ ከውጽኣካ፣ ኣብ ቁስሉ ሓዝ ሓወይ የሱስ ከሕውየካ። ደኒንካ ኣይትኺድ ብቓላቱ በርትዕ፣ የሱስና ተንሲኡ ብስራቱ ኺዱ ንገሩ። ኣምላኽናስ ተዓዊቱልናዩ፣ ንሕና እውን ክንዕወት ኢና። የሱስና ተንሲኡ ብስራቱ ኺዱ ንገሩ። ኣምላኽናስ ተዓዊቱልናዩ፣ ንሕና እውን ክንዕወት ኢና። እግዚኣብሔር ይባርኩም። ሰላም ኣምላኽ ምሳኹም ይኹን። Happy Easter።